ይከኣሎ ኩሉ ዝከኣሎ፣ ናብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ናብ ጫካ ዘይብሉ ጎደሎ፣ ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንትእዛዝ ፍጻሜ ዘየላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ንባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ደናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ፋና። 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 ሽርሒ ጉርሒ ጉራታቲ ኣይመፍትሒ ረኣዮ በለ ተኾይኑ መፍትሒ ገባብ። ሕቖ ከውሒ ኣባ ጉብዬ ልበ እዩ ጠፊእዎ ኣይኮነን በየን ከም ዝጉየ ልበ እዩ። ኮሪዕካ ተኹርዕ ወሳዋ ታመዛቢልካ ሰሚዋ ጀምቱራኻ ሕጂ በልዋ ጀምቱራኻ ሕጂ በልዋ ኣይተናሕስሎም ስበብዋ ኣይተናሕስሎም ስበብዋ ኣይተናሕስሎም ወይ ስበብዋ ማይዶ ጸባብ ፍለጦም ፍኽር እምበር ቁም ነገር ዘይብሎም ፍኽር እምበር ቁም ነገር ዘይብሎም ሲዮም ሳቡ ተጎይተቶም ሲዮም ሳቡ ተጎይተቶም። ኣንታ ዓብዪ መምህር ዘይሽበር ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር ኣለኻ ዶ ኣለኻ እስከ ንበር ንስኻ ዘይብሉ ዘይንበር ክዳን ከዲንካልና ነዚ ሃገር ክዳን ከዲንካልና ነዚ ሃገር እወ እወ ክዳን ከዲንካልና ነዚ ሃገር ሽርክነት ሽርሒ ጉርሒ ውራታሕዚ ረኣዮ በለ እንተኮይኑ መፍትሒ ሕቆ ከውሒ ኣባጉየ ልቢ ዕብዩ እንዳተዓበየ ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ እንዳተዓበየ። ሽርክነት ሽርሒ ጉርሒ ጉራታሲ ኣይነፍሒ ረኣዮ በለ ተኮይኑ መፍትሒ ገባብ ሕቆ ከውሒ ኣባ ጉብየ ልቢ ዕብዩ እንዳተዓበየ ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ እንዳተዓበየ። ኮሪዕካ ተኹርዕ ወዲ ሳዋ ታምር ዛንቲትካ ስረኽብዋ ጀምቱራኻስ ሕጂ ይፍለጥዋ ጀምቱራኻስ ዮም ይፍለጥዋ ኣይተናሕስሎም ስበብዋ ኣይተናሕስሎም ስበብዋ ኣይተናሕስሎም ወይ ስበብዋ ማይዶ ጸባብሎም ክፍለጦም ኣብ ሽረን መቐለን ፍኽር እምበር ነገር ዘይብሎም ኣብ ሽረን ዓድዋን ፍኽር እምበር ነገር ዘይብሎም ሲዮም ሳቡ ተጎይተቶም ሲዮም ሳቡ ተጎይተቶም። ኣንታ ዓብዪ መምህር ዘይሽበር ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር ኣለኻ ዶ ኣለኻ እስከ ንበር ንስኻ ዘይብሉ ኣይንበር ክዳን ከዲንካልና ነዚ ሃገር ክዳን ከዲንካልና ነዚ ሃገር እወ እወ ክዳን ከዲንካልና ነዚ ሃገር ሽርክነት ሽርሒ ጉርሒ ውራታሕዚ ረኣዮ በለ እንተኮይኑ መፍትሒ ገባብ። ሕቆ ከውሒ ኣባ ቆቢዕ ልቢ ዕብዩ እንዳተዓበየ ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ እንዳተዓበየ። ኲናት ኣየፍርሖን መምህር ኲናት ስሑል ብቐደሙ ካብ ቀዳሞት ሰላም ይጠሚቱ ኣዛሚዱ እምበር እንተስ ፍሉጥ ዓዱ ተሓዝ የብሉን እንተቢሉ፣ ተሓዝ የብሉን እንተቢሉ። ገምገም ዓሊት ናይ ዛላምበሳ ተረት ተርባድ ዋርሳ ጎልጎል ባዳ ስገር ምጾረና ኣይተቅርቦም ቆጸሩ ጌና ኩሎም ወይ ኣይተቅርቦም ቆጸሩ ጌና። ሽርክነት ሽርሒ ጉርሒ ራእየ በለ ኮይኑ መፍትሒ ሰይ ከመይ ደኣ እዩ ዝብርሃኒ ዘሎ ሎሚ ምሸት? ከምዚ ከማይ ድዩ? ሕራይ ሰላምታ ኣይረሳዕኹም። ሰላም ሰላም ሰላም፣ ከመይ ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከይተራኸብና ዝቐነና ከምቲ ወትሩ ሰላም ከምቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ እዩ። ዓውደ መኼዳ ሰላም ኣብታ ቅድስቲ ብርኽቲ ደሴት ሰላም ዝኾነ ኩሉ ግዜ ሰላም መኼዳ ሪኢኹም እንዲኹም። ሓደ ቀላሲ ሰላም እንድሕር ኣሎ ኣብታ ዓውደ መኼዳ ከዓ ኩሉ ግዜ ሰላም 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 ዝብል ኩሉ ግዜ ዓውደ መኼዳ ኣሎ። እዚ ከዓ ባህልናን ባህርናን እሞ ሰላም ብምልእኹም ካብ ኤ ስጋዕ ዜድ ካብ ራስ ቄሳር ክሳብ ራስ ዲመራ። ከመይ ኢልኩም ቀኒኹም ገሊኹም? ከመይ ኢልና ቀኒና ኩላህና ተኸታተልቲ መደብና መደብ ደቂ ሓደ ልቢ ኣብ ኩሉ ዓለም ኮንኩም ትከታተሉ? ከመይ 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 ኩሉ ሰላም። ሕራይ እምበዓር ናይ ሎሚ ምሸት ኣርእስትና ዋላ እኳ ሓድሽ እንተዘይኮነ ኩሉ ግዜ ምስቲ ኩነታት ክንከይድ ግድን ባህሪ እዩ። ናይ ሎሚ ምሸት ኣርእስትና ከዓ ዲጂታል፣ ቃል ብቃል ግን ሓሶት ማለት እዩ። ዲጂታል ብዝራይ ካልእ ዝጥቀምሉ ሓሶት ናይ ወያነ ወይ ከዓ ሓሶት ስራሕ ወያነ። እዚ ዲጂታል ዝበሃል ዓቢ ስራሕ እዩ ንወያነ። ዲጂታል ክንብል ከለና ዓቢ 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 ስራሕ እዩ። ምኽንያቱ እንታይ እዮም ዝብሉ? ሜስ ንዘይፈልጦ ሰጥርጦ እዩ ዝበሃል። ያይ ብፌስቡክ ሃገር ክትስዕር፣ ያይ ብፌስቡክ ሃገር ክትብትን እንዲ ተባሂሉለይ። ብፌስቡክ ኮመ ንሕና ሰናፋት ዲና? ኣብ ባሕሪ ተኻኣልናን፣ ኣብ ሰማይ ተኻኣልናን፣ ኣብ ምድሪ ተኻኣልናን፣ ኣብ ዲጂታላዊ ኩናት ከ መን ዳያም እሞ ደቂ ተንቤን ዝብል ኣርእስትና መቸም ዲጂታል ወይ ከዓ ሓሶት ስራሕ ወያነ ፍርቂ ዓወት እዩ ኣብ ዝብል ኣርእስትና እዩ። ሎሚ ምሸት ወይ ፍርቂ ዓወት ዝብል እዮም ሸይሞሞ ዘለዉ እዞም ናይ ጎረቤትና ማሕበር ለማኖ ትግራይ። ስለዚ ናይ ሎሚ ምሸት ኣርእስትና ኣብ ኣተኩርና ኢና። ኣብዚ ዘለኩም ርእይቶ፣ ኣብዚ ዘለኩም ሓሳብ ክትገልጹ ከምቲ ልሙድ ዌልካም ሃይ በሉኒ። ተዘይኮይኑ መደብና መደብ ደቂ ሓደ ልቢ ኩሉ ግዜ ምስ ግዜና ጻቢብና ሓደ ሓደ ሰዓት ፕሮግራም እዩ ዘለና። ስለዚ ባሕሪ ሓለዋ ቀጽል፣ ሓለዋ ኣትርር። ምኽንያቱ ኣረሜን ኩሉ ግዜ መደብና ከይተቆርጸ መታን ክንሰርሕ ማለት እዩ። ብዝኾነ ናይ ሎሚ ምሸት ኣርእስትና ኣብ ኣተኩርኩም ሃይ ትብሉ ተለኹም ኣብ ኢንባክስ ክሪኤ፣ ሃይ ተዘይበልኩም ግን ኦኬ። Ethiopian Prime Minister, okay, Asmara, okay. Thank you, Nardi. Okay. ሕራይ እሞ ናይ ሎሚ ምሸት መቸም መጀመርያ ኩላኹም ኤርትራውያን ከምዚ ኣብ ማስ ሜድያ ንከታተሎ ሰላም ዝዘርአ ሰላም ክዓጽድ ባህሪ እዩ። ኣብ ዓለም ኩሉ ግዜ ሰላም እዩ ክቡር። ንሰላም ክቡር ዋጋ ዝኸፈለ ዘሎ ህዝብና ህዝቢ ኤርትራ እዩ። ብዓቕልን ብምጽማምን ከይተሓለለ ንዓለም ሓሞታ ዘፍሰሰ ኣብራኻ ዝሰበረ እንተሎ ኸዓ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ሰላም ዘሪኡ ሰላም ዓውደ መኼዳ ኸዓ ኣብ ኣስመራ ቀላሲ ክቡር መራሒና ኣቶ ኢሳያስ ኣፈወርቂ ይቕልሶ ነቲ ሰላም። ሕጂ እቶም ኣብ ሃገረሰብ ዝዓበና ኣብዑር ጌርካ ከተኽይድ ከለኻ እኽሊ ሓደ ቀላሲ ኣሎ ንዖም ነቶም 20 30 ብዕራይ ሓደ ቀላሲ ኣሎ ማእኸል ኮይኑ። ተጠንቀቕ ከይትሓልፍ፣ ጽቡቕ ጌርካ ርገጾ፣ ኣስጥሞ፣ በሎ፣ ወላዓዮ፣ እኽሊ ፈይንፍለዮ፣ ጉርድን ሕማቕን ከኣ በዚ ጓሓፎ ዝብል ኣሎ ሓደ ቀላሲ፣ ከም ፕረዚደንት ናይቲ ዓውዲ ማለት እዩ። ክቡር ፕረዚደንት ናይ ሃገር ኤርትራ ከኣ ሎሚ ነቲ ኣብ መንጎ ኢትዮጵያን ኤርትራን ዘሎ ወይ ሰላም ዝተፈረመ፣ ዝተኸተመ፣ ዝተኸተመ፣ ስቕ ኣይትደውል፣ መን ኢኻ? መን ደውል ኢልኩም እዩ? ዝተኸተመ ሰላም ኩሉ ግዜ እንታይ እዩ? ንዑ ኸዓ ዓውደ መኼዳ ዝግበረሉ። ሎሚ እውን ቀዳማይ ሚኒስተር ናይ ኢትዮጵያ ምስቲ ዝነበረ ወይ ከዓ ምስቲ ዘሎ ዝምድና ናይ ሰላም ዓውደ መኼዳ ክየድ ኣሎ። ዓውደ መኼዳ ከዓ ናይ ሰላም ስለ ዝኾነ ሰላም ኢና ንደሊ፣ ንሰላም ከዓ ዋጋ ከፊልናሉ ኢና። ንሰላም ዝበለና ከዓ ንሰላም ኢና ንመጾ። ስለዚ በብዝጠዓመና ዘይኮነስ በብዝመጸና ኢና ንገጥም ማለት እዩ። ስለዚ ኮንግራ ነቶም ደለይቲ ሰላም፣ ናይ ሰላም ዋዕላ ተጀሚሩ ስለ ዘሎ ማለት እዩ። ሕራይ እምበኣር ናይ ሎሚ ምሸት ኣርእስትና ዲጂታል ስራሕ ወያነ ፍርቂ ዓወት እዩ ኣብ ዝብል ብሓሶት ወይ ከዓ ብፕሮፓጋንዳ ዝዝርግሕዎ ሎሚ ምሸት ኣርእስትና ኣብ ዝህሉ ኩነታት ብፍላይ ኣብዚ ሰሙን እዚ ከዓ ፍልይ ዝበለ ትርኢታት ይረአ ኣሎ። ንዕኡ እንታይ ይመስልን እንታይ ከ መዐገሲ ክንጥቀመሉን ዝብል ኢና ሎሚ ምሸት ቀሪበልኩም ዘለኹ። ዲጂታል ማሕበር ለማኖ ትግራይ ቀዳማይ እንታይ እዮም ዝጥቀምሉ? ሓሶት እዩ። ኣብ ኤርትራ ዘሎ ሰላም ሰላም ከም ዘየለ ምሲልካ ምስ መጋበሪኦም ማለት እዩ። ኣብዚ መራኸቢ ብዙሃን ቀንዲ ከዓ እንታይ ይጥቀምሉ ከዓ መሊሶም ብስእሊ ናትና ናይ ኤሪትራውያን ብኣስማት ናትና ወይ ከዓ ብሰንደቕ ዕላማታትና ገይሮም እንታይ ይገብሩ? ነቶም ሰንኮፋት ሰብ ኣእምሮኦም ወይ ከዓ ኮምፓሶም ምስሓት ቀዳማይ ስትራቴጂ ዕላማ ሒዞሞ ኣለዉ ማለት እዩ። ሕጂ ሰብ ክበሃል እንታይ እዩ? ሙሉእ ሰብ ክኸውን እንድሕር ኮይኑ ሽሙ ጥራይ ኣይኮነን ሙሉእ ሰብ ዝበሃል። ኣብ መትከሉን ኣብ ዕላምኡን ምስ ዝጸንዕ እዚ ሙሉእ ሰብ ዝበሃል። ካብ ኤ ስጋዕ ዜድ ወይ ካብ ራስ ቄሳር ክሳብ ራስ ሜራ ዘሎ ሽግርን ኣፈታትሕኡን ከዓ ኩሉ ግዜ ኣብ ዕላማኻ እንተጸኒሕካ ኢኻ ነቲ ዓወት ኩሉ ግዜ ዓወት ቃል ብቓሉ ድምር ናይ ከርተት ዝበልካዮ፣ ድምር ናይ ዓቕልን ሽግርን ዘሕለፍካዮ፣ ድምር ናይ መስዋእቲ ዝኸፈልካዮ፣ ድምር ናይ ስንክልና ዝኸፈልካዮ ተደሚሩ መጀመርያ ኩሉ ግዜ እንታይ መሰረታዊ ዓወት ኣብ ዕላማኻ ምጽናዕ እዩ። ሕጂ ንዕላማታትካ ንቕንቕ ከብል ዝኽእል ከኣ ተርእዮታት ሓብትኻ ኮይኑ መሳሊ፣ ሓውኻ ኮይኑ መሳሊ፣ ሓላዩ ኮይኑ መሳሊ፣ ቀሺ ኮይኑ መሳሊ፣ ፓስተር ኮይኑ መሳሊ ኣብ መንጎ እዚ ሕጂ ዘለናዮ ሃዋሁ ከምዚ መንግስቱ ሃይለማርያም ክኸይድ ከሎ ናይ መጨረሻ ቅድሚ ዝምባበ ምኻዱሲ ንባጽዕ ቅብጸት ኣብ ልዕሊ ህዝቢ ደብዳብ ኣካይዱ ከይዱ። ሓንትን ናይ መጨረሻን ቅብጸት ኢሉ ብቅብጸት ዝተሸነ ከኣ ኩሉ ግዜ ኣብ መጨረሻ ነቲ ህዝቢ ዓይኒ ይብለይ ስኒ ይብለይ ኢሉ ከይዱ። ሕጂ ጭፍራ ወያነ ከኣ ወይዛ ማሕበር ለማኖ ትግራይ፣ ኣነ እኳ ብማሕበር ለማኖ ትግራይ ዝሰልጠኒ ብኸምኡ እየ ዝፈልጦም ከኣ ናይ ማሕበር ለማኖ ትግራይ ከኣ ስትራተጂ እንታይ እዩ? ኣብዚ ዲጂታል ኩሉ ግዜ እንታይ እዩ? ሓሶት ምንዛሕ። ሓሶት ፍርቂ ዓወት እዩ። እንተዘይንሕሱ 28 ዓመት ኣብ ስልጣን ኣይምጸናሕናን ዝብል ቀዳማይ ቅዲ ናይ ማሕበር ለማኖ ትግራይ ወይ ከዓ መሪሕነት ትግራይ። እንተዘይንሕሱ ንኣሜሪካ ኣይመሽካዕናያን። እንተዘይንሕሱ ንህዝብና ፈላሊና ኣይምገዛእናዮን። እንተዘይንሕሱ ኩሉ ግዜ ስጋብ ሕጂ ህዝቢ ኢትዮጵያ እውን ኣይመጽንሓናን። ስለዚ ሓሶት ፍርቂ ዓወት እዩ። 28 ዓመት ዝሓሰናዮ ሕጂ እውን ንህዝብና ክንሕባእ እንድሕር ኮይንና ኣብ ህዝብና ሓሶት እንዳተጠቐምና ሓሶት እንዳገበርና ኸዓ ንህዝቢ ኤሪትራ ክንበታትኖ ኣለና ዝብል ቀዳማይ ኣጀንዳ ወያነ እዩ። ነዚ ኸዓ እንታይ ይመስል ነዚ ሓሶትን እንታይ ይመስል ነቲ ሳዕቤኑን እንታይ ንምክልኻሉ ኸ ዝተቐረብናሉ ነገር ኣለና ንዝብል ብዓቕምና ሎሚ መደብና መደብ ደቂ ሓደ ልቢ ገለ ንእሽተይ ገለ ክትብለኩም እያ ማለት እዩ። ሓሶት ምንዛሕ ኣብ ሶሻል ሜድያ ኣብ ኤሪትራ ኣብነት ልዕሊ ማንም ኣብ ዓለም፣ ኣነ ኤሪትራዊ ኮይነ ጥራይ ግን ከይመስለኩም፣ ልዕሊ ማንም ኣብ ዓለም ድኽነት ካሊእ ሰላም ካሊእ። ኣብ ዓለም ብሰላም ቀዳመይቲ ደሴት እንተሎ ኣብ ኤርትራ እዩ። ኳሕ ኣይትሰምዕ፣ ሂም ኣይትሰምዕ፣ ተሓሪዱ ኣይትሰምዕ፣ ተቐቲሉ ኣይትሰምዕ፣ ተዓሚፁ ኣይትሰምዕ፣ ተሰሪቑ ኣይትሰምዕ። ደሴት ሰላም ካብ ዓለምና ሙሉእ ምስዚ ሳላ ቴክኖሎጂ ኣብ ሓንቲ ደቂቕ ንዓለም ሙሉእ ንቆፃፀራ። ኣብ ሓንቲ ሰከንዲ፣ ኣብ ሓንቲ ካሊት ዓለም እንታይ ትመስል፣ ኣብ ኣሜሪካ እንታይ ውዒሉ ኣብ ሓንቲ ደቂቕ፣ ኣብ ኤውሮጳ እንታይ ውዒሉ ኣብ ሓንቲ ደቂቕ፣ ኣብ ነፍሲ ወከፍ ሃገር እንተሪእና ተቐቲሉ፣ ተሓሪዱ፣ ተሓኒቑ፣ ቀቲላ፣ ጠፊኣ፣ ተዓሚፃ፣ ተሰሪቓ። እዚ ኣብ ዓለም ሙሉእ እዩ። ኣብ ኩሉ ዓለም፣ ኣህጉር ዓለም፣ እዛ ዓለም ንብላ ዘለና፣ ብዘየካ ኣብታ ደሴት ሰላም፣ ብዘየካ ኣብታ ደሴት ፍቕሪ፣ ብዘየካ ኣብታ ደሴት ሓድነት፣ ብዘየካ ኣብታ ሃገረ ሰማእታት ዝኾነት ሃገረ ኤርትራ፣ ኣብ ኩሉ ዓለም ሰላም ኣሎ ከም ናይ ኤርትራ ወይ ልዕሊ ኤርትራ ዝብለኒ ኣነ ማይክ ክበካ ክእል እየ። ሃይ በለኒ ዋላ ኣብ መንጎ ቁረጹኒ። ልዕሊ ኤርትራ ግን ሕቶ ይስምዕዋ፣ መንጎ ዝቆርጸኒ ይፈትኒ። ልዕሊ ኤርትራ ሰላም ዘለዋ ሃገር ኣላ እሞ ኣነስ ትጋገ ኣለኻ፣ ኣብ ኤርትራ ደኣ ኣየናይ ሰላም ኮይኑ? ካብዚ ንላዕሊ ሰላም ኣብ ሃገር ክሶ ትብለኒ ማይክ ወ ዋላ እናተዛረብኩም መንጎ እዩ ዝብለኒ። ግን ንኽርብሽ ኢሉ ዘይኮነ ነቲ ናይ ብሓቂ እዛ ሃገር እዚኣስ ልዕሊ ኤርትራ ሰላም ኣለዋ ዝብለኒ እንተሎ ማለት እዩ። ከም ዘይረክብ ኣነ ርግጸኛ 150 ካብ 100። ኣሎ ዝብለኒ ሰብ ተሎ ኸዓ ንዓይ ክድውለለይ ማይክ ከዓ ክህቦ ክእል እየ። ምኽንያቱ ኣብ ኤርትራ ዘሎ ሰላም ሰላም ከም ዘየሎ ኣምሲልካ በጀካ ጸልማት በጀካ ክፋእ በጀካ ገለ ጎስጓስ ዘካይዱ ኩሎም እዚ ዲጂታል ናይ ወያነ ኣብዚ ሶሻል ሚድያ ማለት እዩ። ቀዳማይ ዕማም እዩ። መንግስቲ ኤርትራ ጨቋኒ፣ መንግስቲ ኤርትራ ከምዚ፣ መንግስቲ ኤርትራ ከምዚ። ሕሰብዎ። ወዲ ሓትነይ እዩ፣ ወዲ እሞይ እዩ ንዓይ፣ ኣነ ወዲ ኾይሓ እየ፣ ኣነ ወዲ ዓድዋ እየ፣ ኣነ ወዲ ኣኽሱም እየ። ወያነ መንግስቲ ንክትከውን መንግስቲ ዝገበረ መን ድዩ? ባህር፣ ጅግና፣ ተባዕ፣ በሊሕ፣ ነዊሕ ዝጥምት ራእይ ዘለዎ መሪሕነት ህዝባዊ ግንባርኩም። ኣነ ምናልባት ብዓደይ ስለ ዝሕበን፣ ህዝበይ ስለ ዝፈቱ፣ ሃገረይ ስለ ዝፈቱ ጥራይ ንዓደይ ገለ ከይመስሎ። ኣብቲ ሓቀኛ ታሪኸይ ግን ኣነ ዝነግረኩም። እዛ ወያነ ትበሃል ዘላ ብእንጀራ ኳደረ ኣብ ኣቦታትና ካብ ጸባ ጤል፣ ካብ ጸባ በጊዕ፣ ካብ ጸባ ገመል፣ ካብ ጸባ ላም እንዳተሓለበት፣ እንዳተሰተየት፣ ቅጫ እንዳተደረረት ገዛ ገዛ ክትዘውር ከላ ሰላ ታሪኽ ኩሉ ትፈልጥ ኢና። ዋላ ብዕድሜና እንተዘይርከብናሉ ብታሪኽ ስጋዕ ኣፍንጫና ዓጢቕና። ኣብቲ ዓቕምና ዘርከበሉ ዋላ ንኣሽቱ ንበር ከዓ ዘርከብናሉ ከዓ እኹል ታሪኽ ኣለና። ወያነ ዓጢቓ፣ ብረት ዓጢቓ መንግስቲ ትግራይ፣ መንግስቲ ኢትዮጵያ ክትከውን ስትረፍ፣ መንግስቲ ኢትዮጵያ ወይ ከዓ ሓንቲ ምምሕዳር ናይ ሓንቲ ክልል ትግራይ ክትከውን እውን ዓቕምን ብቕዓትን ኣይነበረን። ኣብ ታሪኽና ስኑድ ኣሎ፣ ኣብ ታሪኽ ናቶም እውን ስኑድ ኣሎ። ምኽንያቱ ታሪኽ የብሎም ንሶም። ነዚ ኩሉ ግን እታ ሓንቲ ቀዳመይቲ ዝጠቀሙላ ንሳቶም፣ ንሕና ኣብ ጥቓና ጎንና ምሳና ዝተቓለሰ ውድብ ኣሎ፣ ውድብ ህዝባዊ ግንባር ዝበሃል። ንሱ መምህር ናይ ዓለም እዩ፣ ንሱ ሰላም ናይ ዓለም እዩ፣ ንሱ ፍቕሪ ናይ ዓለም እዩ። ንኢትዮጵያ ክንገዝኣ እንድሕር ኮይና እዚ ቅድም ክድምሰስ ኣለዎ። ቀዳማይ ስትራተጂ ናይ ወያነ እዩ። ባሕሪ ፈሪማ ገለ ትብሉ ኣለኹም፣ ገለ ገለ ናይ ጸጋም ሓንጎል ዘለኩም ኤርትራውያን፣ ጻረፍ ኢለ ኣይኮንኩን፣ ብኣካል ስለ ዝሰማዕኹ። ናይ ጸጋም ሓንጎል ዘለዎ ሰብ ሕጂ ኩሉ ሻዕ ጸጋም እዩ ዝኸይድ፣ ብጎቦ እዩ ዝኸይድ። ኣይፈልጦን እዩ ነቲ ሓቂ ዝኾነ ጽርግያ። ስቴርሶ ዘይብላ ማኪና በልዎ ብሓጺሩ፣ ብዝጸደፈቶ ትጸድፍ። ዝበልዎ ዝሰምዕ ማለት እዩ። ኣብ ኤርትራ ንሕና ኣብ 1991 ናጽነትና ክንረክብ ከለና ብገዛእ ቅልጽምናን ብገዛእ ደምናን ደኣ እምበር ብሓገዝ ናይ ዝኾነ ይኹን ኣይኮነን። ብውድብ ሕቡራት ሃገራት ናጽነትና ኣይተዋህበ፣ ብቀይሕ መስቀል ወይ ከዓ ብዩኒስኣር ናጽነትና ኣይተረኽበ፣ ሓገዝ ረኺብና እውን ናጽነት ኣይመጻናን። ምሽ ዶ ግደፍዎ፣ ናጽነትና ክቕበላ ንዓና ክሕግዛና። ኤርትራ ከም ሃገር፣ ሃገረ ኤርትራ ክትበሃል ወያነ ኣይኮነን ፈሪሙ ሃገረ ኤርትራ ኣቢሉ። እቲ ወያነ ዝበሃል ንገዛእ ርእሱ መንግስቲ ኢትዮጵያ ንክትብል ሓፍ ኣቢሉ ኣብ ስልጣን መንግስቲ ኩን ኢሉ ኣብ ኣዲስ ኣበባ ዝወሰደ መካናይዝ፣ ኣብ ኣዲስ ኣበባ ዝወሰደ መሪሕነት ህዝባዊ ግንባር እዩ። ኣይኮነን ንኢትዮጵያ ሙሉእ እቲ እዚኣ ናትካ ኢልካያሲ ንኤርትራ ናትና ኢልካያ ክኣቢ ዝኽእል ዓይሊ ዓቕሚ ኣይነበረን ኣብቲ ግዜ እቲ። ኣነ ክሕልወካ እየ፣ ኣነ እዚ ከብፅሓካ እየ፣ ኣነ ከምዚ ክገብረካ እየ ዝበፅሐ መንግስቲ እዩ። ደሓር ብምዕራባውያን ተደፊእኻ ነዚ ትምክሕተኛ ሻዕውያ ከምዚ ክንገብሮ ኢና፣ ኣዴታቶም ሽርሙጣ፣ ንሕና ኣዴታትና ሽርሙጣ ነይረን፣ ኣዴታቶም ክነሸርሙጥ ኢና፣ ደቆም ክነሸርሙጥ ኢና። እዚ ፍልስፍና ናይ ደደቢት እዩ። ብኣካል ከዓ ኩሉ ሰኒዶም። ንሕና እንዳማዕበልና ወይ ንሳቶም እንዳማዕበሉ፣ ንሕና ትም ኢልና ኣጣሚርና ኢድና ኣይንርእን ኢና። እዚ ቀዳማይ ቁልቁል ኣፉ ዝኸይድ ሕብረተሰብ ናይ ትግራይ፣ መሪሕነት ህዝቢ ትግራይ። እዛ ሃገረ ኤርትራ ግን ምስኦም ክትወዳደር ትረፍ፣ ወላ ምስተን ዓለማት ንክትወዳደር ኣመጻጽኣ ታሪኽናን ኣተዓቓቕባ ታሪኽናን ህላዌናን ከዓ ወላ ሓደ መወዳድርቲ ዝበሃል፣ ወላ መጽሓፍቲ ብዙሕ ኣንቢብኩም ክትኮኑ ትኽእሉ ኢኹም። ብዓቕምና ኩላህና ኣንቢብና ክንከውን ንኽእል ኢና። ምስ ታሪኽና ዝመሳሰል ዋላ እዚ ናይ ቬትናም ንብሎ ከምኡ ይኮን። በዚ ማይ እንዳሰተዮም ዝዋግኡ ነይሮም በዓል ቬትናም። ወላ እዚ ናይ ፈረንሳ ምናልባት ከም ምስ ናትና ዝመሳሰል ኣብ መንጎ እንግሊዝ ፈረንሳ ዝነበረ ተመሳሳሊ ጥራሕ ኢኻ ትረክብ እምበር፣ ዳይሬክትሊ ከምዚ ናትና ሽግርን መከራን ዝነበሮ፣ ከምዚ ናትና ከቢድ ቃልሲ እሞ ናይ ዓለም ሙሉእ ተጻብኦ ዝነበሮ። ሶቪየት ሕብረት ማለት፣ ሶቪየት ሕብረት ንኤርትራ ንምጥፋእ ዘይተኣደነ ኣጽዋር፣ ዘይተኣደነ ጀነራላት ኣማኸርቲ፣ ህዝባዊ ግንባር ዘይማረኾ ኣጽዋር የለን፣ ዘይማረኾም ኣማኸርቲ ኸ የለን ኣብ ኤሪትራ። እዛ እንኮ እዛ ሃገር እዚኣ ብኸምዚ ሓይሊ ዝወፀት ዓለም እውን ትፈልጥ እያ። ኣብ 1990 ከም ዝረኣኹሞ ፕረዚደንት ናይ ኣሜሪካ እንታይ ገበርኩም፣ ውሑዳት ኢኹም፣ ከይትጠፍኡ ንሕና ክንዓርቀኩም፣ ንባፅዕ ሃብዎም፣ ንዓሰብ ሃብዎም። ስለዚ እንታይ ገደሰኩም? ኣቦታትና ግን ኣብዚ ሕጂ ንሕና ዘለናዮ ካልእ ኮይኑ መስለና። በዓል ጀርመን፣ በዓል ኤውሮጳ፣ ገለመለ፣ በዓል ኖርወይ፣ ክሳዳ ዝተቆርፀት ደርሆ ልክዕ ከምኡ ጌርኩም ሕሰብዋ ኢሎም። ክሳዳ ዝተቆርፀት ኤርትራ ንዓና ንኤርትራውያን ኣይንታይናን እያ ኢሎም ኣይፋል ኢሎም ንሓያላት ኣርዑት ሓያላት ነፂጎም ኣርዑት ሓያላት ደርብዮም እዮም ነዛ ናፅነት 91 በለኽ ኣቢሎም ኣምፂኦማ። እዚ ሕጂ ባፅዕ ተሰሪቑ ዶ ዓሰብ ተሰሪቑ ዶ ንወያነ ሸይጥሎም ዶ ንገለ ንህዝባዊ ግንባር ዘይፈልጦ ሰብ ግን በዚ ዲጂታል ናይ ወያነ እቶም ከምኡ ዝብሉ ሕጂ እንታይ እዮም? ወያነ እዮም ኩሎም። ኤሪትራውያን ከይመስለኩም እንተስ በቦ እንተስ በደ ካብኦም ዝውለዱ እዮም። ሕስኽፍ ክብለኩም የብሉ። ኣነ ኣፍ ልበይ መሊኤ ለይትን ቀትርን ዘርኢ ዓጋመ ዘይብሉ ንኤሪትራ ሕማቕ ይምነየላ ዝብል ኣነ ማይ ኣብ ህይወተይ ሙሉእ ዋላ ኣብ ኣሜሪካ ተወሊደ ዕበ፣ ዋላ ኣብ ካናዳ ተወሊደ ዕበ፣ ንኤሪትራ ትንፋሱ ድሕልፈላ እምበር ትንፋሳ ክትሓልፍ ዝምነ ኢላ ዘርኢ ዓጋመ ዘለዎ ጥራይ። ዋላ ኣብ ኤሪትራ ወለዱ ስኽፍ ከይብለኩም ተቆፂርኩም ወይ ክሰለስተ ወይ ኣርባዕተ ክትረኽቡ ኢኹም። ኣብ ዝሓለፈ ርኢናዮም ኢና ሓለፍቲ ወያነ ኣሕዋቶም ምዃኖም፣ ወያነ ስድሮኦም ምዃኖም፣ ናይ ትግራይ መንነት በዝሕ ከም ዘለዎም ካብ ናይ ኤርትራ ካድራት ሓለፍቲ እዞም ሕጂ ተኣሲሮም ዶ ጉጅለ 15 16 ዝበሃሉ እዚኦም ንትግራይ ኣሕዋቶም ከም ምዃኑ ኣረዲኦም ዝኸዱ ሰባት እዮም። ርእስኹም ከይተድንኑ፣ ክሳድኩም ከይተድንኑ፣ ኣብ ዓለም ኩሉ ግዜ ክትነብር ሓንቲ ግዜ ኢኻ ትነብር። እቲ ሓቂ ኸ ሓቂ እዩ። ነዚ ተጠቒሞም ከዓ ወያነ እንታይ እዮም ዝገብሩ ዘለዉ? ኩሉ ኣብ ሶሻል ሚድያ ኮይኖም ሓደ ነዚ ዝገብርዎ ዘለዉ ኣብ መንጎና ብሓሶት ምንዛሕ። እዚ ሓሶት ምንዛሕ ከ እንታይ እዩ? ቢቢሲ ትግርኛ፣ ትግርኛ ኣይኮነን ቢቢሲ። ንሕና ትግርኛ ኣይኮንና ንዛረብ። 1.1 ኢና ትግርኛ ንዛረብ ንሕና። 99.9.1 ወይ 98.1 ንሕና ንዛረብ፣ ዓረብ ንዛረብ፣ ትግረ ንዛረብ፣ ሕዳረብ ንዛረብ፣ ናራ ንዛረብ፣ ብሌን ንዛረብ፣ ሳሆ ንዛረብ። ናበይ ከይዶም እዚኦም ዳ ናይ ትግርኛ ጥራይ ኢሎም? እዚኦም ዘይብላ እንታይ እዩ? ሕጂ ኣብቲ ንዓና ንምጥፋእ ዝጥቀምሉ ዘለዉ ዲጂታል ሓሶት ፍርቂ ሓይሊ ናይ ትግርኛ ተባሂላ ምስ ኣግኣዝያን ምትእስሳር ዘለዎ እዩ። ኣግኣዝያን እንታይ ማለት እዩ? ቃል ብቓል ክልተ ወደባት ዘለዋ ኤርትራ ዓባይ ትግራይ ምምስራት ብሄረ ምስልምና ዘበለ ኣብ ኤሪትራ ክተፅንቶ ኣለካ፣ ንባሕሪ ክተጥሕሎ ኣለካ። ምክንያቱ ሰላም ክህቡና እንድሕር ኮይኖም ነዞም ትግርኛ ንዓና ዝመሳሰሉ ብሃይማኖት ተባሂሉ እኳ እንታይ ሃይማኖት ኣሎ ትግራይ ሰረቐ ሃይማኖት፣ ብሃይማኖት ዝመሳሰሉ ትግርኛ ተባሂሉ ወይ ብቋንቋ ዝመሳሰል ተባሂሉ ንሕና ከዓ ዓባይ ትግራይ ምምስራት እዩ። ቅድናቶም ኩሉ ግዜ ወዲ ተባዕታይ ካብ ወዲ 5 ዓመት እንዳቐተልካ ነተን ኣንስቶም ከዓ ጀጋኑ እንዳወለድካ ዓባይ ትግራይ ምምስራት። እታ ትግራይ ትበሃል ከዓ ከምዚ ጌርካ ክትዕብያ ኣለካ። እቲ ዘርኢ ኤርትራ ዝበሃል ከዓ ልክዕ ክጠፍእ እንድሕር ኮይኑ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክጠፍእ እዚ ስትራተጂ ናይ ወያነ እዩ። ቀዳማይ ወራር ተጀሚሩ ኣይተኻእለን። ካልኣይ ወራር ተጀሚሩ ኣይተኻእለን። ሳልሳይ ወራር ተጀሚሩ ኣይተኻእለን። ሁማን ትራፊኪንግ ተኣዊጁ ኣብ ልዕሌና መንእሰያት ተመሓቆ ኣይተኻእለን። ዝሑል ኲናት ተኣዊጁ ኣይተኻእለን። እንታይ መፅዩ? ወራር ከዓ ራብዓይ ወራር ኣብዚ ንብሎ ዘለና ሕጂ ነዚ ንብሎ ዘለና ኣብ ሶሻል ሚድያ ከዓ ወያነ ዝጥቀምሉ ሜላታት ማለት እዩ። ወያነ እንታይ እዮም ዝጥቀሙ ኣብ ሶሻል ሚድያ? 15,000 ንመጀመርያ ግዜ ኣብ ቻይና ዘምሃረቶም ኣይትለዎ። ንመጀመርያ ሕጂ ትውስኸሎም። ኣነ ኩሉ ግዜ ዝምካሕ ብምንታይ? ኣነ ብመንነተይ ብዜጋታተይ ከ ድምካሕ። ሰማይ ዝሃገርኩም ወያነ ዛቆማል ዝወለደቶሲ ሓንጎል ኤርትራዊ ሓሊፋስ ካልእ ዲጂታላዊ ኮይና ነዚ ሶሻል ሚድያታት ምዕናው። ትዝክሩ ኢኹም፣ ፎሮ 14 ዶ፣ ፎሮ 5 ዶ፣ 14 ዶ፣ ገለ መታት ዶ፣ ንዓ ፓይሎት ዶ፣ ንዓ ገለ ዶ፣ እዚ ስመር ዶ፣ ገለ ዶ፣ እዚ ሩም ዶ፣ እዚ ገለ፣ እዚ ኩሉ እዚ እንታይ? ዲጂታላዊ መጥቃዕቲ ኣብ ልዕሊ ኤርትራ ዝተኻየደ። ዘይተጋዳላይ ተጋዳላይ፣ ዘይቀሺ ቀሺ፣ ዘይታንከኛ ታንከኛ፣ ዘይፓይሎት ፓይሎት እየ ነይረ። እዚ ሕጂ ወራር ኣብዚ ሶሻል ሚድያ ወይ ከዓ ኣብዚ መራኸቢ ብዙሃን ዝተጠቐምሉ ቀዳማይ ሓሶት ፍርቂ ዓወት እዩ እዚ ወያነ ዝተጠቐመሉ። እዞም ኩሎም ሕጂ ተኣሲሮም ገለ መለቱ ኣብ ሶሻል ሚድያ እኮ እዮም ዝዛረቡ ነይሮም፣ ኣብ ፓልቶክ እኮ እዮም ዝዛረቡ ነይሮም። በዓል እዚ በረኸት ስምኦን ትብሎም፣ በዓል እዚ ስብሓት ነጋ ትብሎም፣ ኣብ ሶሻል ሚድያ ንህዝቢ ኤርትራ ንምዕናው ዘድሊ ኣፅዋር ሒዝናልኩም ኣለና፣ ንዑ ዕጠቑ፣ ነዚ መንግስቲ እዚ ንምድምሳስ፣ እዚ መንግስቲ እዚ ንዓኹም ኣይውክለኩም እዩ። ዋ። ሓደ ድሓፍር ሰብ ኩሉ ግዜ እንታይ እዩ? ኣብ ገዛ እንዳማቱ ከይዱ ኣይዛረብን እዩ። ሓደ ሕንከት ዘለዎ ቆልዓ ኣብ እንዳ ሰብ ከይዱ ዝኾነ ነገር ቅጫ ሃብኒ እንጌራ ሃብኒ ኣይብልን እዩ። ልቢ ዘለዎ ቆልዓ ገዛኻ ከይፅረኻ ገዛ እናመትካ ክተፅሪ መን ኣፍቂድልካ? በየናይ ዓንቀፅ? እዚኦም ወረርትን ዓመፅትን ከዓ ልክዕ ነቲ ኣብ ኤሪትራ ዘሎ ሰላም ሰላም ዘይኮነ ጌርካ ጸለሎ ምልካይ። ንመን እዩ ኸዚ? ነቶም ሰንኮፍ ኣተሓሳስቦም ብምልኦም ናይ ጸጋም ሓንጎል ዘለዎም ናብኡ ምጽዳፍ ማለት እዩ። ሕጂ ዓወት ኩሉ ግዜ እንታይ እዩ? መጀመርያ ኩሉ ግዜ ንጥቀመሉ መሰረታዊ ዓወት ኣብ ዕላማኻ ምጽናዕ። ዕላማ ዘይብሉ ሰብ እንታይ እዩ? ሎማዓንቲ ብጫ ቅየር፣ ጽባሕኻ ቀጠልያ ቅየር፣ ንድሕር ጽባሕኻ ጠቕላላ ሕብሪ ዘይብሉ ኸውን። ሓቆም እኮ እዮም እዚ ዲክታተር መንግስቲ። እዚ መንግስቲ እዚ እኮ ናይ ሓማስ የለ። ከይትስከፉ፣ ከምኡ እዮም ዝብሉ። ኣየኖት እዮም? እቶም ትግራይ መበቆል ዘለዎም። መንግስቲ ሓማሴን ዝበሃል ኣብ ኤርትራ የለን። ወያነ ዝለኣኾም እዮም እቶም ከምኡ ኢሎም ዝዛረቡ። ኣብ ኤርትራ መንግስቲ ኤርትራ እዩ ዘሎ። ወዲ ሰራየ ዝተሰዋኣሉ፣ ወዲ ኣኮሎ ግዛይ ዝተሰዋኣሉ፣ ኣደ ኤርትራ ኩላ ኣደ 10 10 ዝኸፈለትሉ፣ ኣደ ሓደ ሓደ ዝኸፈለሉ፣ ዘይነብ ኣብ ሳሕል ኮይና ዝኸፈለትሉ፣ ኣብ ቋራ ኮይና ሚርያም ዝኸፈለትሉ፣ እዚ መንግስቲ እዚ መንግስቲ ኤርትራ እዩ። ነዚ መንግስቲ እዚ ግን እንታይ ይብል? ብስትራተጂ ወያነ ዝተመሓላለፈ መንግስቲ ሓማሴን ይብሉ። ኦኬ፣ መንግስቲ ሓማሴን ጽቡቕ ተቐበልዎ። ጽንሕ ኢሎም ከ ወዲ ተንቤን ከ ኣይመርሓናን። ተንቤን ኣብ ሓማሴን ድያ ትርከብ? ሕጂ ብመልሓሶም ዝርትዑ ትግርኛ ዝዛረቡ እሞ ትግርኛ ዘይፈልጡ ኣለዉ ዝብለኩም። ብሄረ ትግርኛ ከለውሲ ትግርኛ ዘይፈልጡ ኣለዉ ከም ዝብለኩም ከምዚ። ወዲ ሓማሴን መንግስቲ ሓማሴን ይብሉ በቲ ሓደ ሸነኽ። ነቲ ሓሳቡ ኩሉ ግዜ ይርስዖ እዩ። ቅድሚ ኢልካ በዚ ምልስ ኢሉ እንታይ ይብል? ወዲ ተንቤን ኣይመርሓናን። ኩሎም መራሕቲ ኤርትራስ ደቂ ተንቤን እዮም ይብሉኻ። ሓማሴን ተንቤን ኣበይ ይራኸባ? ዋላ ብዶብ እስኪ ምስ ሓማሴን ዝዳወብ ኣሎ ድዩ ናይ ትግራይ? ወይ ምስ ኣምሓራ ዝዳወብ ኣለዎ ሓማሴን? ኣይራኸብን እዩ። ብኸመይ እንዳ እዮም እዚኦም ኣሕዋት ኮይኖም? ከመይ ገይሮም እዮም እዚኦም መራሕቲ እዚኦም? ስሕራይ ኩሎም ደቂ ዓድዋ ግበርዎም። ካብ ኤ ስጋዕ ዜድ ኩሎም እቶም መራሕትና እቶም ጀጋኑ፣ ገሊኦም ደቂ ዓድዋ፣ ገሊኦም ደቂ ተንቤን፣ ገሊኦም ደቂ ኮይሓ፣ ገለ ደቂ ኩሎም ገይሮሞም። ሓራይ ጽቡቕ። ከመይ ገይሩ ደኣ መንግስቲ ሓማሴን ኮይኑ በልዎም? ሓማሴን ንመን ይቐርብ? ንዓድዋ፣ ንኣኽሱም፣ ንጎንደር፣ ንጎጃም፣ ንመን እዩ ዝቐርብ ሓማሴን? ሓማሴን ኣብ ሰንተር ናይ ኤርትራ እዩ ዘሎ። ከመይ ደኣ ገይሮም ንኮይሓን ንመቐለን ከመይ ገይሮም ደኣ መንግስቲ ሓማሴን ኢሎሞ? ከመይ ገይሮም ቅርብ? ትግርኛ፣ ብሄረ ትግርኛ ክንሶም ትግርኛ ዘይፈልጡ፣ ንትግርኛ ዘይፈልጡ ሰባት ከ ኣእምሮኦም ከዘንብሉ ማለት እዩ። እዚ ቀዳማይ ቅዲ ኣብ ማሕበራዊ መራኸቢ ብዙሃን ዝጥቀምሉ ወያነን ኣሻቐልቲ ወያነን ናይ ዘርኢ ወያነ መበቆል ዘለዎም ከሰክፈኩም የብሉን። ዋላ 100 ዓመት ግበሩ፣ ዋላ 50 ዓመት ግበሩ፣ ኣብ ኤሪትራ ተወሊዶም ዝዓበዩ ዓጋመ እዚ ኸማን ምናልባት እዚ ኸማን ኩሉ ግዜ እዚ ኸማን ኩሉ ግዜ እቲ ንሕና ንጥቀመሉ ሜላታት፣ እቲ ንሕና ንሰርሓሉ ሜላታት ኩሉ ግዜ ኣብ ግምት ብምእታው እሶም ዝጥቀምሉ ሜላታት ከ እንታይ ይመስል ምፍላጥ። ስለዚ እዞም ኣብ ቴክኖሎጂ ተዋፊሮም ንኤርትራ ብኩሉ ዓቕሚ ክንዓጥቀላ ኣለና ዝበሉ፣ እዚ ፕሮፓጋንዳ ሓሶት ከኣ እዚኦም ደቂ ተንቤን እዮም። እዚ ወዲ ተንቤን፣ ወዲ 80 ዓመት ኣብ ዓድና እንታይ ይገብር? ቁርባን ስግዳን እዩ። ወዲ 80 ዓመት ትግራዋይ ኣብ ሓሶት እዩ ዝዋፈር፣ ኣብ ስርቂ እዩ ዝዋፈር። ከሰክፈኩም የብሉ፣ ወላ ገለ የብሉ። እዚ ወዲ ዓዲ፣ እዚ ቁርባን ስግዳን ቀሺ ካህን ሽኽ ኣብ ትግራይ ኣይሰርሕን እዩ። ኣይሰርሕን እዩ። ንዓይ እመኑኒ፣ ኣነ ክፈርድ ኢለ ኣይኮንኩን፣ ኣይትፍረድ እዩ ዝብል ቃል ኣምላኽ። ክፈርድ ኢለ ዘይኮንኩ ግን ከበቲ ፍሪኦም እየ ዝፈርዶም ኣነ። ሰማይ ዝሃገርኩም ወዲ ኺሓ፣ ወዲ ሓትነይ፣ ወዲ እሞይ ንዓይ ከይረኣየኒ ከይዱ በዚ መጺኡ። እዚ እንታይ እዩ? ኣብ ዲጂታል ዓወት ፍርቂ ዓወት እዩ። ማለት ሓሶት ፍርቂ ዓወት እዩ። እዚ ዲጂታላዊ ምንዛሕ እዩ። ስለዚ ንሕና እዚ መንግስቲ ሓማሴን እዩ፣ እዚ መንግስቲ ሓማሴን እዩ፣ እዚ መንግስቲ ሓማሴን እዩ፣ እዚ መንግስቲ ሓማሴን እዩ። እዋ። ክንደይ ኢና ግዲ እቶም ደቂ ሓማሴን? ክንደይ ድና እቶም ደቂ ኣኮሎ ግዛይ? ክንደይ ድና እቶም ደቂ ሰራየ? ክንደይ ድና እቶም ደቂ ሰንሒት? ተኣኪብና፣ ተኣኪብና ኣብታ ሃገር ዘሎ እኮ 3 4 ሚልዮን እዩ፣ ካብ እኮ ይበዝሕን። 3 4 ሚልዮን ዋጋ እዩ ግን ከፊላ። ወዲ ክስቶ ጽናሕ ኣይትስዋእን ኢኻ፣ ወዲ ክስቶ ጽናሕ ኣይትመርሕን ኢኻ ዝበሃል ግን ኣብ ኤርትራ። ኣብ ኤርትራ መሪሕነት ሎቕመጽመጽ ኢልካ መራሒ ኣይትኸውን ኢኻ፣ ቀጠፍጠፍ ኢልካ መራሒ ኣይትኸውን ኢኻ፣ ሓርጭ ሰፊርካ መሪሕነት ኣይትረክብን ኢኻ። መሪሕነት ኣብ ስዑዲ ኾንካ መሪሕነት ኣይድለን እዩ። ኣብ ካናዳ ኾንካ መሪሕነት ኣይትዕደልን ኢኻ። መቑነን ኣይኮነን እዚ። መሪሕነት ሰንኪልካ፣ ተሰዊእኻ፣ ከርተት ኢልካ ኣብ ሳሕል ኢኻ ተምጽኦ። ሳሕል ዝተጋደለ ኩሉ ኤርትራዊ ኸኣ ማዕረ መሪሕነት ይወሃብ። በብዞብኡ፣ በበውራጅኡ ዝበሃል የለን። በቲ ዝተጋደሎ ሓደ ውልቀ ሰብ ኣበርክቶ ዝሃቦ ንመሪሕነት ዝበቕዐ መሪሕነት ሒዙ ይመጽእ። ንተጋዳላይ ጥራይ ዝበቕዐ ኸኣ ተጋዲሉ ኸኣ ካላሽን ብሬን ሒዙ ይመጽእ፣ ታንኪ ሒዙ ይመጽእ። እዚ ኣብ ኤርትራ ዘሎ ህይወት እዩ። መን እዮም ግን እቶም ከምዚ ገይሮም ዝፈላልዩና? ኤርትራውያን ዝመስለኩም ሰባት ብዙሓት ኣለኹም። እዚኦም እኮ ከምዚ ኣኮሎ ግዛይ ከምዚ ኢሎምና፣ ሓማሴን ኢሎምና። እዞም ሰራየ እኮ ከምዚ ሓማሴን። ሓሶት እዩ። ሓሶት እዩ እዚ። ከምኡ ዝብል ኤርትራዊ ኣሎ እንተልኩም ኣብቲ ሃብታም ዞባ ጋሽ ባርካ ዝዓበየ ሰብ ፈልጥ። ኣበይ ዓድኻ ዝበሃል እዩ። ኣበይ ገዛኻ? ዓድኻ ኤርትራ እዩ። ኣበይ ገዛኻ እዩ? ወዲ ዞባ መስከረም እየ፣ ወዲ ዞባ ፍትሒ እየ፣ ወዲ ዞባ ዓውዳ እየ ኢልካ ትዛረብ። ተወዲኡ። ኣበይ ገዛኻ፣ ኣበይ ዓድኻ ዝበሃል እንታይ ዓዲ? ከንታይ ኣልኪ ኢኻ? ጓል ትሓቶ ኣለኻ? መውስቦ ትሓትት ኣለኻ? እሱ ነቦታትና ከማን ዝምልከት። ልዕሊ 50 ዓመት ዕድሚኦም ዘሎ እዚኦም ንመውስቦ ተደልዮም እዮም ዝሓቱ። ምኽንያቱ እዚ ከማን እንታይ እዩ? ኤርትራዊ ምዃንካ ተተፈሊጥካ ሓዋ ከይትኸውን ሸውዓተ ወለዶ በፂሕኻ ኢኻ ጓል ትሓትት። ቅድሚ ሸውዓተ ወለዶ ጓል ኣይሕተትን እዩ ኣብ ኤርትራ። ነውሪ እዩ። ኣብ ብሄረ ክርስትና ማለት፣ ኣብ ሃይማኖት ክርስትና ማለት እዩ። ኣብ ሙስሊም ኣይፈልጦን እየ፣ ግን ኣዝማድ መርዓዊ እዮም። እዚ ክንሱ ግን ልክዕ ነዚ ኣብ ኤርትራ ዘሎ ሕብረተሰብ ሓንጎሉ ሓፂብና ብሓሶት ፍርቂ ዓወት ክነመዝግብ ኢና ዝበሉ ኩሎም እዚኦም ኤርትራውያን ተመሲሎም ደቂ ኣከለ ግዛይ ኮይኖም ኣከለ ይብልኹም፣ ደቂ ሰራያ ኮይኖም ወዲ ሰራዊት ይብልኹም። ሓሶት እዩ ግን። በዓል ሻውሽ፣ በዓል ወንጫር ዲኹም ትብሎም፣ ናይ ኣከለ ግዛይ ጉስጉስ ሓሶት እዩ። ተጋሩ እዮም ኩሎም እዚኦም። ኣብ ኤርትራ ተወሊዶም፣ ኣብ ኣዲስ ኣበባ ኣብ መቐለ ዝተወልደ ሓዊ ኤርትራዊ እኮ ኣለና ኢና። ኣለና እኮ። ብስም ኤርትራ ኣነ ኣከለ ግዛይ ኣውራጃ ሓደ ሪፓብሊካን ብለኩም ኣሎ። ዓጋመ እዮም እዚኦም፣ ኤርትራውያን ኣይኮኑን። ናይ እንዳ መን ሪፓብሊክ ይበሃል እዚ? ደቂ ኣከለ ግዛይ ከምዚ ኮይና ተጋዲልና፣ ወዲ ኣከለ ግዛይ ኤርትራዊ ኢኻ፣ ክትጋደል ኢኻ ከይፈተኻ በናፊጥ፣ ወዲ ሓማሴን ኤርትራዊ ከይፈተወ በናፊጥ ክጋደል፣ ወዲ ሰራያ ከምኡ። ነዛ ሃገር እዚኣ ኻ ኩለን ኣዴታት ኤርትራ ዋጋ ዝኸፈላላ ክንሰን፣ ኣብ ኤርትራ ግን ፈላሊኻ ግዛእ ተባሂሉ ብትግራይ ዝንዛሕ ዘሎ። ኣነ ወዲ ኣከለ እየ። እንታይ ክገብር ኢኻ ንኣከለ ኣልዒልከ? ኣነ ወዲ ሓማ እየ ብለካ። እንታይ ክትገብር ንሓማሴን ኣልዒልከ? ኣነ ወዲ ሰራዊት እየ። እንታይ ክትገብር ኣልዒልከ? እዚ ፕሮፓጋንዳ ሓሶት ፍርቂ ዓወት ዝብል ብዲጂታላዊ መርበብ ብናይ ትግራይ ዝመሓላለፍ እዩ። ንመን ኣስሕቱ እንድሕልኩም ላምስያ ዘይብሎም ከዓ ጣንጡ ተመሓላልፍ ፃፆት። ንመን እዮም እቶም ላምስያ ዘይብሎም? ሃገራዊ ንቕሓት ዘይብሎም። መጀመርያ ከዓ ኣብ ዕላምኦም ዘይፀንዑ ሰባት፣ ሰንኮፍ ዝኾኑ ሰባት። ሰንኮፍ ሰባት ኩሉ ግዜ ሰንኮፍ እዩ። ሓደ ተመፂካ ሓደ ትኸውን፣ ክልተ ተመፂኦም ከዓ ክልተ ትኸውን፣ ሰለስተ ተመፂካ ሰለስተ ትኸውን። ናይ ሰለስቲኦም ሓሳብ ሒዝካ ከዓ ብገደል ትፀድፍ ማለት እዩ። ስለዚ መሰረታዊ ዓወት ኣብ ዕላማኻ ምፅናዕ ምዃኑ እዩ። እቶም መሰረታዊ ዓወት ኣብ ዕላምኦም ምፅናዕ ዝፈልጡ ሰባት እንተልዮምካ፣ እዚኦም ኩሉ ግዜ ኣብ ዕላምኦም በፂሖም ሲ ናብቲ ድብፃሕ ኣብፅሑ። እዚኦም ኩሉ ግዜ ኣብ ዲጂታላዊ መርበብ ከዋፍሩ ከለዉ፣ 15,000 ንመጀመርያ ግዜ ኣብ ቻይና ዓጋመ ዘምሃረቶም፣ ኣብዚ ሶሻል ሜድያ ናትና ዘመተ፣ ኣብዚ ሶሻል ሜድያ ናትና ሃከር ምግባር፣ ኣብዚ ሶሻል ሜድያ ናትና ፍቑድ ተዋፊሮም ብኣሽሓት ሚልዮናት ዶላራት እዮም ዝኽፈሉ። ትግራዋይ ኣይኮነን ተማሂሩ ከይተማሃረ ኣነ ምሁር ኢሉ ቆቢዑ ዝሰቅል። ቆቢዑ ሰቂሉ ብኡ እዩ ገንዘብ ድበልዕ ኣብ ዓዱ። ዶክተር እየ፣ ፕሮፌሰር እየ፣ ኣነ ከምዚ እየ፣ ኣነ ኣማኻሪ እየ ይብል። ናይ ሓሶት ቆቢዑ ኩሉ። ኣብ ትግራይ ምሁር ዝበሃል የለን። ኩሉ ናይ ሓሶት እዩ። ብገንዘብካ ድግዛእ እዩ። ሕጂ ኣብዚ ንዓና ኣብቲ ናይ መጀመርያ ክንጅምረሉ ከለና፣ እዚ ኩሉ ገዛና መሐንበሲ ክጥቀምሉ፣ እዚ ኩሉ ገዛና መፃወቲ ክጥቀምሉ ተፈጥራዊ ባህሪ እዩ። ኩሉ ግዜ ኣብ ቅድሜኻ ዘሎ ፀላኢ እንታይ እዩ ዓቕሙ፣ እንታይ ይመስል፣ ናበይ ይኸይድ፣ እንታይ ይገብር ከይፈለጥካ ኩሉ ግዜ እንታይ እዩ ኩናት ክትገብር ኣይትኽእልን ኢኻ። ኣብቲ ናይ መጀመርያ ዝነበረ ውዕውዕ ኩነታትና ከዓ ብከምዚ ኣገባብ ተጀሚሩ። ብከምዚ ኣገባብ ተጀሚሩ ከዓ ኣብቲ ቀዳማይ ወራር፣ ኣብ ካልኣይ ወራር ክትስንክል ክትህረም ግድን ባህሪ እዩ። ድፋዕ ስጋዕ ትሰርሕ። ኣነ ብትምክሕቲ ግን ዝምክሓሉ መን እዩ? ሃገረ ኤርትራ ብህዝባ እየ ዝምካሕ። ብመንነተይ ዝምካሕ ንምንታይ እየ? ርእሲ ኤርትራዊ ፃዕዳ፣ ብጫ፣ ቀጠልያ ኣይኮነን። ወዲ ተንቤን ሃመማ ዝመልአ ሓንጎሉ ብሶሻል ሜድያ እውን ንሕና ዕዉታትን ኩሉ ግዜ ምዑታትን ኢና። ምናልባት ሶሻል ሜድያ ክንብል ከለና ዋናታት ዘይብሉ ሰባት ዝመስለኩም ኤርትራውያን ኣለኹም። ኣነ ንዓኹም ከማን ከም ኣሕዋትኩም ኩሉ ሻዕ ድምዕድ። ዋናታት ዘይብሉ ይመስለኩም ሶሻል ሜድያ። ዋና ኣለዎ። ሶሻል ሜድያ ውቅያኖስ እዩ። ሶሻል ሜድያ ውቅያኖስ ምዃኑ እንድሕር ትፈልጥ ኮንካ ብሞቶስካፍ ኣይትሰግሮን ኢኻ ውቅያኖስ። ፌስቡክ እንድሕር ኣውፂኻሲ ሞቶስካፍ ዓባይ መርከብ ዝሓዝካ መስለካ። መሰንጀር እንተወሲድካ ኣለኻ እሞ እንከላይ ፓይሎት ዝገዛእካላ ወይ ከዓ፣ ሽሙ ሃብኒ ካፒቴን ዝቆፀርካላ መስለካ። መሰንጀር ስለ ዝሓወስካላ። ቫይበር ትውስኸላ፣ ቫይበር ተወሲድካ ከዓ ኩሉ ዕጥቂ ናይታ መርከብ ዘዳለኻ መስለካ። ወሳብ ከምኡ ሓትናኣ እኳ እሱ ግን ኣይኮን። ኣይቲ ቃል ብቃሉ እንታይ እዩ ትርጉሙ ዘይፈልጥ ሰብ እንተሎ ኩሉ ግዜ ክስሕቕ ይኽእል እዩ። ኩሉ ግዜ ከዓ ቀሊል ክመስሎ ይኽእል እዩ። ፌስቡክ ስለ ዘውፃእኻ እንድሕር ተዛሪብካ ማስ ሜድያ ተዛሪበ እኮ እየ፣ ኣነ እኳ ከምዚ እየ፣ ኣነ እኳ ከምዚ እየ፣ ዓቢ ትገብሮ ስምካ። ፅሒፈ እኮ እየ፣ ስእሊ እኳ ፖስት ገይረ፣ ዓቢ ከምኡ ኣይኮነን። ውቅያኖስ እንድሕር ኣቲኻ ኣብ ውሽጢ ንክትኣቱ ዘድልየካ መሳርሒ ኣሎ። ኣብ ውሽጢ ምስ ኣተኻ ኸ እንታይ መዓድን ኣሎ? ኣብ ውሽጢ ምስ ኣተኻ እንታይ ዓይነት ገበብል ኣለዉ? እንታይ ዓይነት በላዕቲ ኣለዉ? እንታይ ዓይነት ከኣ መዓድን ኣሎ? ነዚ ድምርምሮ ኣካል ከኣ እዚኦም ኩሉ ሻዕ እንታይ ይበሃሉ? IT ይበሃሉ። እዞም ድምርምሮ ኣካላት ናይ ወያነ ክንዲ ሕጻብ ሒድ ናይ ሓደ ንእሽተይ ነጥቢ ናይ ሓደ ዓመት ተምሃራይ IT፣ ናይ ሓደ ዓመት ተምሃራይ IT ኤርትራዊ ምስቲ ናይ 10 ዓመት ዝተምሃረ ትግራዋይ፣ እቲ ትግራዋይ ምስቲ ናትና ክወዳደር ኣይክእልን። ስለዚ ሃገረ ኤርትራ ብሰማይ ፓይሎት እንተለዋ፣ ብምድሪ ባሕረኛ እንተለዋ፣ ካፒተን፣ ኣብ ምድሪ ታንከኛ ኣሎ። ኣብ ሶሻል ሜድያ ኸ እሙን ብፁእ ለይትን ቀትርን ከይደቀሰ ዝሓድር ምስ ድፍዑ፣ ምስ ታንክታቱ፣ ምስ መሳረሪኡ ኸዓ ኣብዚ ኣለና ባሕሪ ዝበሃል። ብዝኾነ ይኹን ንቕ ክብል ዘይክእል፣ ብዝኾነ ይኹን ምንቕ ክብል ዘይክእል። ስለምንታይ? ምኽንያቱ እቲ ዲጂታል ኩሉ ግዜ ነናቱ ዋና ስለ ዘለዎ፣ ዋናታቱ ኸዓ ኩሉ ግዜ እንታይ እዩ? ንሳቶም ሚልዮናት ዶላራት ይኸፍሉ ንሰራሕተኛ ናቶም፣ ንሕና ኸዓ ሚልዮናት ዶላራት ንኸፍል ንድሕነትና፣ ንመንነትና። ንድሕነትና፣ ንመንነትና ንሕና ኢና ንኸፍል ህዝቢ። ወያነ ኸዓ ነቲ ዝዛረብን ዝሕሱን ሚልዮናት ዶላራት ትኸፍል። ስለዚ ኣንጻር ዶ ኮይና? ንሕና ሰማይ ኣለና፣ ንሶም ኣብ ምድሪ ኣለዉ። ንሳቶም ገንዘብ ኣርዩ፣ ንሕና ኸዓ ገንዘብ ጌርና ሃገር ነድሕን፣ ህዝቢ ኸዓ ነውሕስ። ብሶሻል ሜድያ ንዝመጸና ግን ኩሉ ግዜ እንታይ እዩ? እዚ ናይ IT ምቁያቕ ኣይኮነን፣ ካልእ ስራሕ እዩ። ምቁያቕ ኣይኮነን፣ ሃገር ምድሓን እዩ፣ ሃገር ምክልኻል እዩ፣ ህዝቢ ምድሓን እዩ። ዝኾነ ሰብ ክቋየቕ ይኽእል እዩ፣ ፌስቡክ ተሰቒሉ ዝኾነ ሰብ ክሕንጥጥ ይኽእል እዩ። ስለዚ ፌስቡክ ወይ ከዓ ሶሻል ሜድያ ዋናታት ከም ዘለዎ ዘይፈልጥ ሰብ ከ እንታይ ይገብር? ምስቶም ወያነ፣ ካብ ወያነ ዝኸፍኣናኻ ሰለስተ ፌስቡክ፣ ሓሙሽተ ፌስቡክ ኣውፂኻ ኤርትራዊ ትረኽቦ። ሓንቲ መዓልቲ ስልጣን እንተዝወሃበ ንዕን ቁልቁላፎም ምደፋእኹ፣ ነቶም ወያነ ምገደፍኩ ኣነ። እዚኦም እዮም እቶም ቀንዲ ካንሰር ኮይኖምና ዘለዉ። ካብኦም ከይንፈሊ ሓደ ሰብ ደው ኢሉ ክዛረብ ዝኽእል ዓቕሚ ዘለዎ የለን። የለን። ንሃገር ግን ሙሉእ መዓልቲ ክፅሕፈላ ውዕል። ኣበይ ኮይኑ? እንታይ መሲሉ? ምስ ሓዉ በኣሰላ ውዕል እታ ፌስቡክ። ሓሙሽተ ፌስቡክ ንወያነ ከይዶም ኣይዛረቡላን እዮም። ሓሙሽተ ፌስቡክ ንመን እዮም? ንኣሕዋቶም እዮም። ገሊኦም ኣዋልድ ኮይኖም ነወዳት ይፀርፉ፣ ገሊኦም ከዓ ኣወዳት ኮይኖም ከዓ ነዋልድ ይፀርፉ። ገሊኦ ከዓ ንፍቕሪ ሓትሉ። ምስ እዚኦም እንተ ንኸውን ዓቕምና ምፀደፍና። ነዚኦም ግን ከም ምንታይ ኢና ንቆፅሮም ንሕና? ኣነ ብውልቀይ ከም ሄኖክ ከም ወያነ እየ ዝቆፅሮም እዚኦም። ከም ወያነ ቆፂረ እንታይ ይገብር ኣነ? ኩሎም ኣብዚ ሶሻል ሜድያ ዝመፁ ዘለዉ ሕጂ ብሓሶት ዝነዝሑ ንሳቶም ከዓ ወያነ ንበሎም ሕጂ። ወላ ሃገራውያን ይኹኑ። ነዚ መንነት ኣብዚ ጅቦኦም እትዮም ዝኸዱ እዚኦም እውን ሃገራውያን ኣይኮኑ። ንሃገር ኤርትራ ዓቕምኻ ንእሽተይ ኣበርክተላ። ብሓንቲ ብሬን ጌርካ ኣብ ቅድሜኻ ዘለዉ ሰራዊት ቅተለላ። ካልኣይቲ ብሬን እንታይ እያ ተድልየካ? መን ክትኩሳ? ንስኻ። ነቲኣ ኸ መን ክሕዛ እዩ? ንዓ ኣቐሚጥካስ ካልእ ብሬን ከኣ ትደሊ። እታ ብሬን ሓንቲ እንታይ እያ? ናይ ሓሶት እያ። ንሕዋትካ ምህራም፣ ንሕዋትካ ምጽራፍ፣ ንሕዋትካ ምቅላል። ሕጂ ነዞም ኣብዚ IT ንብሎም ዘለና ወይ ኣብዚ ባሕሪ ዘሎ ኣክንዲ ትሕግዞም መሊስካ ከኣ ንዕኦም ከኣ ኣብ ምልላይ፣ ንዕኦም ኣብ ምእራይ ከኣ ለይትን ቀትርን ድቃስ ትስእን፣ ትንፋስ ዘይብሉ ትሓድር ማለት እዩ። ስለዚ እዚ ወያነ ዝጥቀመሉ ፍርቂ ዓወት ዝበሃል ከኣ ንዕኦም መጋበርያ ስለ ዝጥቀሙ እዮም። ንዕኦም መጋበርያ ስለ ዝጥቀሙ ሕጂ እንታይ ንገብር ኣለና ንሕና? ባዕልናስ ኲናት ንእውጅ ኣለና ኣብ ነንሕድሕድና። ነዚኦም ግን ንሕና እንታይ ጌርናዮም ትፈልጡ ዲኹም? ምስኦም ምስ ዓጋመ ኢና ንሓስቦም። እዞም ሓሙሽተ ፌስቡክ፣ ሽዱሽተ ፌስቡክ ዶ ዓጋመ እዩ። ስኽፍ ከይብለኩም። ኤርትራዊ ሓንትን ተባዕን ኣላቶ። ወይ እውን ንጸላኢኻ መሲልካ ክዳን ናቶም ተኸዲንካ ምእታው እውን ኣገዳሲ እዩ። ከምኡ ዝገብርከ ካብ 110 ብጾትና ኣለዉ። ካብ 110 ንዕኦም መሲሎም ኣብ ውሽጢ ወያነ ክሕምብሱ ዝሓድሩ፣ ምስ ወያነ ክረባረቡ ዝሓድሩ። እዞም ናትናኸ እዚኦም ኩሎም ወኻርያኻ ኣብ ብኹራ ኮይኖም እንታይ ይገብሩ? ልክዕ ናይ ውጪ ይገብሩልካ። ናይዛ ናይ ውጪ ገይሮም ከዓ ሓንሳእኻ ናይ ኢሳያስ ይገብሩ። ናይ ሓደ ሰብ እኮ እዩ። በቲ ሓደ ክፀርፉኻ ውዕሉ፣ በቲ ሓደ ከዓ እታ ጅግና ብሉኻ። ኣብ ህይወተይ ሙሉእ ሰብ ክንእደኒ ይፈትን እያ። ብምንኣድ ዝበልሕ የለን። ብምንኣድ ዝድረር ሰብ ሓደ ሰንኮፍ ሰብ እዩ። ጆኻ ኣታ ጅግና፣ ኣታ ተባዕ፣ ኣታ ገለ፣ ኣታ ገለ፣ በትኸ፣ ኣታ ወኻርያ፣ ኣታ ከምዚ፣ ኣታ ከምዚ ብለካ። ስለዚ ኣብዚ ውቅያኖስ እንድሕር ኣቲኻ ብዙሕ ነገር ስለ ትርኢ እንታይ ክትገብር ኣለካ ግን? ብዘለካ ዓቕሚ ደው ኢልካ ኣፍ ልብኻ ነፊሕኻ ነዞም ዲጂታላውያን ናይ ወያነ ምምካት ማለት እዩ። ወያነ እንታይ እዮም ዝገብሩ? ኣብ ኤርትራ ዘሎ ሰላም፣ ሰላም ከም ዘየለ፣ ኣብ ኤርትራ ዘሎ መንግስቲ ናይ ሓማሴን ጥራይ። እዞም ጉጅለ 15 13 ዝብሎም ካብ መንግስቲ ሓማሴን፣ ካብ እዚ ሓማሴናይ ትግራዋይ ይቐርበካ ኢሎም 7 ዓመት ዝጎስጎሱ ኣለዉ። ከሰክፈኩም የብሉን። ትግራዋይ ወዲ ሓትነኻ ይብልዎ፣ ትግራዋይ ወዲ ሓወቦኻ ይብልዎ። ሓማሴናይ ግን ቀታሊ ኢኻ ብሎ። ኣበይ ናይ ዝመፅእ እዩ? እዚ ብምወላ ናይ ኣሜሪካ ዝተመወሉ፣ ብምወላ ናይ ኣሜሪካ ኣእዛኖም ንዓይኖም ዝዓወሩ ኤርትራዊ መንነት ዘለዎም ንመንነቶም ሸይጦም ዝበልዕዎ። ስለዚ ንእስ ወለዶ ሓንጎሉ ተሓፂቡ ተሓፂቡ ሕጂ ትግራይ ዘይሕሽናን ትግራይ ዘይቀርቡናን ንብልዎ። ሕጂ ሓደ ሓደ ዘርኢ ትግራይ ዘለዎ ከምኡ ክብል ባህሪ እዩ። ወይ እውን ከምኡ ኢሉ ዘዕበየ ወላዲ እንተለካ ከምኡ ክብልካ ባህሪ እዩ። ኣብ ትግራይ ዘሎ ዲሞክራሲ ኣብ ዓለም የለን ንብልካ። ዲሞክራሲ እንታይ ማለት እዩ? ኣይፈልጥዎን እዮም ስለ ዝበልዎም ጥራይ። ሕጂ ሓንጎሎም ሓፅቡ ኣለዉ ዶ? እወ። ፍርቂ ዓወት ትብል ዘሎ? እወ። ንሕና ከዓ ነዚ እንታይ ኢና ንገብር? ኩሉ ነቲ ሰንኮፍ ኣተሓሳስባ ዘለዎ ምስኦም ልክም ኣቢልና ኣብ እንዳ ጓሓፍ ከረፂት ንእትዎ። ካብቲ ጓሓፍ ከረፂት ዘይኣተዎ ተፃሪኸ ሰብ እንታይ ይገብር? ነዛ ሃገር እዚኣ ለይትን ቀትርን ከዓ ፅዕር። ስለዚ ሓሶት እዚ ቀዳማይ ብዲጂታል ከምዚ ተመሲሎም ንዓና ክጥቀሙልና ከለዉ፣ ከም ካልኣይ ደረጃ ዝጥቀሙሉ ቀንዲ ኣዕናው ከዓ ኦርቶዶክስ ሃይማኖት ኣብ ኤርትራ ውሑድ ዋላ ይኹን ብዙሕ ዋላ ኹን ሓውሲ ትርር ዝበለ እዩ። ብእምነቱ ትርር ዝበለ እዩ። ብሕጊ ናይቲ ቤተክርስትያን ትርር ዝበለ እዩ። እዚ ትርር ዝበለ በዚ ሕጊ ናይ ቤተክርስትያን እንታይ ይጥቀምሉ ሜላታት እዚኦም? ተሓድሶ ዝብል ኣብ ውሽጢ እትዮም ኩሎም ናይ ትግራይ ሰርቲፊኬት ዘለዎም። ናይ ትግራይ ክብለኩም ፎርጅት እዩ። እዚ ፎርጅት እዚ ከዓ ደይ ቀሺ ቀሺ ይብል። ሰለስተ ሰበይቲ ዘለዎ፣ ኣርባዕተ ሰበይቲ ዘለዎ፣ ሸሞንተ ኮይሎ ቆቢዕ ገብር ኣብዚ። ኣብዚ ከዓ ልክዕ ብውሕዱ 3 4 ሜትሮ ዝኸውን መስቀል ይገብር ኣብዚ። ዳውን ዳውን ዲክታተር፣ እስያስ ወዲ ተንቤን፣ እስያስ ወዲ ዓድዋ፣ ህግደፍ ቀታሊ፣ ህግደፍ ሓራዲ፣ ካህን ከምኡ ብል ድዩ? እዚኦም ዲጂታል ናይ ወያነ እዮም። ካህን እንታይ ክገብር እዩ ኣብ ፌስቡክ ወፂኡ? ኣብ ፌስቡክ ኣምላኽ ኣሎ ድዩ? ኣብ ፌስቡክ መልኣኽ ኣሎ ድዩ? ኣብ ፌስቡክ ረቢ ኣሎ ድዩ? የለን። ክትራኸበሉ ደሊኻ ፅቡቕ እዩ፣ መራኸቢ ትጥቀመሉ። ንፀሎት ክትዛረበሉ ደሊኻ ፅቡቕ እዩ፣ በቲ ናይቲ ቤተክርስትያን ኣብዚ ከዓ ንምሃር ክትብል ፅቡቕ እዩ። መፅረፊ ዝበሃል ግን ፌስቡክ ሲ ስለምንታይ ካህን ኣብዚ መስቀል ገይሩ ሕፍር ከይብል? ኩሉ ግዜ እቲ ርኹስ ኣብ ቅዱስ ቦታ ኮይኑ ክዛረብ እንተሰማዕኹሞ፣ እወ፣ እዚ መጀመርታ እዩ። እዚኦም ኳ ኩሎም ናይ ወያነ፣ እዞም ተሓድሶ ዝበሃል ሃይማኖት ኣይሕደስ፣ ኣይበሊ፣ ኣይቅደድ፣ ኣይሽርመን። ብዲጂታል ከዓ ኣብዚ ሃይማኖት ኤውሮጳ ዘሎ ንመን ኢና ንፀርፍ? እሶም ስርሖም እዩ። ነዞም ናትና ሙሽሙሻት ኣቕሽሽቲ ከዓ ንፀርፎም። እዞም ናትና ሙሽሙሻ እንታይ ገብሩ? ነንሕድሕድ እዮም ይባልዑ። መን ኣትይዎም ኣሎ ውሽጡ ኣይፈልጡን እዮም። ሓደ ሓወቦይ ነይሩ የናታሲ፣ እዚ ቅሽነት ናይ ኤርትራ ሲ ካብ ድኳን ከም ሽኮር ምግዛእ እዩ ክብለኒ ሎሚ ተዘኪርኒ። ብቑዕ ዘይኮነ ቀሺ እንታይ ይገብር? ኣብ ውሽጡ ዘሎ ሕማም ክፈልጥ ኣይክእልን። ኣብ ውሽጡ ዘሎ ሕማም ክፍውስ ኣይክእልን። መን እዮም ኣትዮምና ዘለዉ ክፈልጥ ኣለዎ። ካበይ መፂኡ እቲ ካህን? መን ይመስል? ስለምንታይ? እንታይ እዩ እዚ መዛምራን እዚ? እንታይ ዋዩ? ኢልካ ኣክንዲ ምምርማር፣ እዚ ደኣ ቀሺ ክስተበሃል ቆቢዕ። ኣነ እንተዝኸይድ ብቑዕ ቀሺ ምኾንክዎ። ምኽንያቱ ወያነ ዝለኣኸቶም ኣቕሽሽቲ ኣይማሚን እዮም። ህዝብና ካብ ኣብ ቤተክርስትያን ዝኸይድ ኣብ ገዝኡ ዝፅሊ በዚሑ። ሕጂ እቲ ናይ ዲጂታል ፍርቂ ሓሶት ፍርቂ ዓወት ሰሪሑ ዶ? እወ። ብኸመይ ደኣ ንከላኸሎ? ነቶም ካህናት ናትና ብቑዓት እንተኾይኖም ፅቡቕ፣ ደይ ብቑዓት እንተኾይኖም ነንሕድሕድና ምፍቓር። እቲ ሃይማኖት ግደፎ፣ ካልእ ናይ ውልቂ ሃገራዊ መንነትካ ምቕዳም ማለት እዩ። ነዚ መድሃኒት እዩ። ሕጂ ካልእ ንገብረሉ ነገር የለን። ሃገራዊ መንነትካ ኣቐዲምካ ካብ ብሃይማኖት ምቅታል፣ ካብ ብሃይማኖት ምብላዕ፣ ሃገራዊ መንነት ኣኽብር። ካህን ንዕኡ ኣባት ነፍስኻ ንዓኻ፣ ንስኻ ትገብሮ ንዓኻ። ኣብ ገዛኻ ግበር፣ ኣብ ቤተክርስትያን መስቀል ግበር፣ ኣይትግበር፣ ናይ ውልቅኻ እዩ። ሃገራዊ ረብሓ ኣቐዲምና ከዓ ነዞም ንሪኦም ዘለና ናይ ዘመንና ኣቕሽሽቲ ንስዕሮም። እቲ ሓደ ክልተ ንፉዕ ቀሺ እኮ ኣብ ውሽጥኻ ዘሎ ሕማም ክትምርምር ፍቑድ እዩ። ኣምላኽ ኣይፈቕዶን ይብለካ። ድኽመት ናት እዩ። ንሃይማኖትካ ዋጋ ክትከፍለሉ ኣለካ፣ ክትስየፈሉ ከማን። ንምንታይ እዞም ኩሎም ሃዋርያት ተሰይፎም? ንሃይማኖቶም እንድዮም። እዞም ኣቕሽሽቲ ናትና ግን ንፅልኢ ፈሪሖም ኣምላኽ ኣይብለኒ ኣይፈልጦን እዩ። ከምኡ ይኮነን። ሰብ ምስ ተባልዐ፣ ሰብ ምስ ተቓተለ ግን ይዛረቡ ኣለዉ። ስለምንታይ ደኣ ሕጂ ኣምላኽ ኣፍቂዱ ኣሎ? ስለምንታይ ኣፍቂዱ ደኣ ኣምላኽ? ሕጂ ትማሊ ኣፍቀደን፣ ሎሚ ከመይ ገይሩ ኣፍቂዱ? ሕጂ ኩሉ ግዜ እቲ ድኽመት ናቶም እዚ ዲጂታላዊ ዝበሃል ወያነ በዞም ናይ ሓሶት ሃይማኖት ተባሂሉ ኸ ተሓድሶ ተባሂሉ ኣብ ውሽጥና ኩሎም እንታይ ገብሩ እቶም ወያነ? ነቲ ኣብ ኤርትራ ተኣሲሩ ዘሎ ድብሎ ጳጳስ ሓለይቲ መሲሎም ከዓ 8 ኪሎ ገይሮም ዳውን ዳውን ዲክታተር። ካህን ዲክታተር ኢሉ ኣይፀርፍ፣ ዋላ እንተፀረፍካዮ ከማን መልሲ ኣይፅረፍካ። ኣምላኽ ባዕሉ ይፍደኻ እዩ ድብል። ናይ ኣምላኽ ዝተምሃረ ቃል ኣምላኽ እዩ ዝዛረብ። እግዚኣብሔር ኣምላኽ ሲ ሕማቕ ነገር ርኽሰት ከይዛረብ ሲ ንመልሓሰይ ወይ ንኸንፈረይ ቀፊር ግበረሉ ክብል ከሎ ልጓም ግበረሉ ይብል። ኣብ መዝሙር ዳዊት። ንስኻ ካህን እንድሕር ኮንካ ናይ ካህን ክትዛረብ ደኣ እምበር ዲክታተር ክትብል እውን ሓይጣት እዩ። ቁረቡ ስገዱ ተባሂሉ ሓድሽ ተዋህዶ ብምንታይ ዝመፀ እዩ? ብወያነ ዝመፀ ብሃይማኖት ብእግርኻን ኢድካን ክትእሰር ክትቆርብ ኣለካ። እንተዘይቆሪብካ ኣይፍቀደካን እዩ ክትምርዖ። እዚ እውን ብኢድካን ብእግርኻን ብሃይማኖት ምእሳር እዩ። ንስኻ ኸትቆርብ ዶ? እዎ ቆርብ እየ፣ ግን ሓሳዊ ኢኻ። እንታይ ኢልካ ሓሲኻ? መንግስቲ ኤርትራ ቀቲልኒ ኢልካ፣ መንግስቲ ኤርትራ ሓሪድኒ ኢልካ፣ ዘይወዳእኻ ገንዘብ ውሒደ ወይ ውሒድኒ፣ ደቀይ ተሃሪሞም፣ ደቀይ ተቐቲሎም። ከመይ ጌርካ ሓሳዊ ካህን፣ ከመይ ጌርካ ንስኻ ንሰብ ተቕርብ? ኣነ እውን ክቆርብ እንድሕር ኮይነ ሓስየ ዝነብር ኣብዚ ኩሉ ኣነ ሓሶት እዩ። መንግስቲ ኤርትራ ከም ሓራዲ ጌርና ነዚ ዘይተነሳሕካሉ ኣበይ ከይድካ ተነሲሕካሉ? መንግስቲ ኤርትራ ኣቕላይ ሓተትካ። ገንዘብ ከለካ ወዲኤ ኢልካ ትልምን፣ ኣይኣኽለንን ኢልካ ዕዳጋ ሓሙስ ዝበሃል ናይ ለመን ኣሎ፣ ኣብኡ ከይድካ ትዘውር። ንመሽመሻ ኮሚደረ ደቅኻ ክተብልዕ። እዚ ዲ ደኣ ሞቲ ንዓ ቆረብ ዝበሃል፣ እዚ ስልቲ ናይ ዓጋመ እዩ። ኣብ ሃይማኖት ኣፍልጥኒ ኢለ ኣይኮንኩን ኣነ ዝዛረብ ዘለኹ፣ ግን ንሃይማኖት ንወዲ ሰብ ብክልተ ነገር ኢኻ ትሕዞ። ንወዲ ሰብ ፍሬኖ መትሓዚ ሃይማኖትን ፖለቲካን እዩ። ኩሉ ሰብ ክቆርብ ኣለዎ ብለኻ። ብቅዱስ ቁርባን ጌርካ ነቲ በሊሕ ዝነበረ ርእሲ፣ ነቲ ጅግና ዝነበረ ሃገራዊ ኣብ ሃይማኖት ጥራሕ ከም ዝኣምን ጌርካ ተኣስሮ። ሃገር ኣይንታዩን እያ። ምኽንያቱ ኣብ ሃይማኖት እዩ ኣሚኑ ዘሎ። እዚ ከዓ ሓደ ውዲት ናይዞም ንሪኦም ዘለና ኣረሜን ማሕበር ለማኖ ትግራይ ብኣቕሽሽቲ ኣብ ውሽጥና ኣትዮም ላዕልን ታሕትን ክበታትኑና ብእግርና ብእዝና ምዕቡል ናይ ጴንጤ ማለት እዩ። ኣብ ዓለም ዝሓሰወ ጴንጤ ዝበሃል ሃይማኖት እዩ። ጴንጤ ሓሶት እዩ፣ ሓሳዊ እዩ፣ ቀጣፊ እዩ፣ ኣመንዝራ እዩ፣ ቀታሊ እዩ፣ ኩሉ። ጴንጤ ዝበሃል ሃይማኖት ካብቲ ብዕሉግ ዝኾነ ሃይማኖት እዩ። ኣብ ኤርትራ ተሰሪሕሉ። ብድሕሪኡ ጀሆባ ዝበሃል መፂኡ፣ ሰብ ኣነ ኣይቀትልኒ፣ ኣነ መንግስቲ ኣምላኽ እየ ዝኣምን እምበር መንግስቲ ምድሪ ኣይኣምንን እየ፣ ድሌትካ ክትሽቅጥ ካልኦት ክስውኡልካ፣ ተበላፂ ሃይማኖት ብደገ ዝመፀ እዩ። ኣነ ጻድቕ እየ መን ኢልካ? ክትጸድቕ ዶ ክትጸድቕ ኣብ ሰማይ ኣለኻ ስኻ? ጽድቂ ብሰማይ እምበር ብምድሪ ይመጽን። ኣብ ምድሪ ኮንካ ነብስኻ ባዕልኻ ትፈርዳ። እዚ ኩሉ እዚ ኸዓ ነዛ ሃይማኖት ናይ ኦርቶዶክስ ከዓ ትሪእዎ ኣለኹም። ሕጂ ኣብ ኤውሮጳ ኣብ ክልተ ቤተክርስትያን ዘይተመቕለ ኣብ ሓደ ዓዲ የለን። ሓደ ህግደፍ እዩ፣ እቲ ሓደ ከዓ ወያነ እዩ። ወያነ ቃል ብቃል ግደፍዎ። ናይ ወያነ፣ ካብ ወያነ ድምፅእ ታቦት፣ ንወያነ ዝበልዎ ኣብኡ ዘሎ ዲሞክራሲ ድኣምን፣ ናብ ወያነ ከይዶም በርበረን ዝርያን ዝሽቁጡ እዮም። ኩሎም እዚኦም ከሰክፈኩም የብሉ፣ ሕርኽርኽ ክብለኩም የብሉ። እቲ ሓደ ቤተክርስትያን ናይ ወያነ እዩ፣ እቲ ሓደ ቤተክርስትያን ከዓ ናይ ኤርትራዊ። ኣብቲ ውሽጢ ናይ ኤርትራ ከዓ መሊሶም ከዓ ነንሕድሕዲኦም ከም ዝባልዑ ገብርዎም። እዚ ሕጂ ዲጂታል ናይ ወያነ እዩ። ምኽንያቱ ሓሶት ፍርቂ ዓወት እዩ ተባሂሉ ዝእመነሉን ዝስርሓሉን እዩ። ነዚ ከ እንታይ ኢኻ ክትገብር? ከምቲ ዓንተወይ ዝበልኩኹም ሃገራዊ ረብሓ ቀድም። ሃይማኖት ድሌትካ ግበር፣ ሃገራዊ ረብሓ። እዞም ኩሎም ኣብ ዘለኹም በዓል ሚሉ፣ በዓል ኣልማዝ፣ በዓል ገለ ብጾተይ፣ በዓል ምስጉን፣ ኣነ ቅድም ብሃገር ክፈቅረኩም ኣለኒ። ሃይማኖትና ፍቕሪ እዩ። ስለዚ ንሕና ከዓ መንነትና ፍቕሪ እዩ። መንነትና ከዓ ሓይሊ እዩ። መንነትና ጥምረት እዩ። ንሕና ጥራይ ብኣብዚ ክንኣምን ኣለና። ነዚኦም ዲጂታላውያን ብኸምዚ ኢና ንስዕሮም። ካህን ተደልዩ በይኑ ኣለ ይበለሉ፣ ተደልዩ ኸይድካ ስገደሉ፣ እሱ ካልእ ግሊ እዩ። ምስዚ ምትእስሳር ናይ ወያነ ከም ዘለዉ፣ ኣብ ነንሕድሕዲኦም ብመሓፂን መስቀል ከም ዝተሃራረሙ፣ 7 ኪሎ፣ 8 ኪሎ መስቀልን ቆቢዕን ገይሮም ግን ንመንግስቲ ክፀርፉ ዝሓድሩ፣ እዚኦም ናይ ካህን ዝበሃል ዋላ ሓንቲ የብሎም። ስእለ ፀሊአዮም ከይመስለኩም፣ ብውሽጢ ስለ ዝፈልጦም እዩ። ኩሎም እዚኦም ሓሰውቲ እዮም። ገሊኦም ክልተ ሰለስተ ሰበይቲ ዘለዎም፣ ገሊኦም ኣርባዕተ ሓሙሽተ ሰበይቲ ዘለዎም፣ ገሊኦም ከዓ መንዝራ ለይቲ ለይቲ ፈቐድኦ ኣባት ነፍሳ እያ እንዳበሉ ደድሕሪኦም ክጎዩ ዝሓድሩ። እዚኦም ካህን ኢሎም መሳሉምኻ ኢድካ። ካህን ናይዚኦም ሸይጣን እዩ፣ ዘይተርፈካ ሸይጣን ከም ምስላ። እዚ ከዓ ወያነ ዝገበሮ ውዲት እዩ። ወያነ ዝገበሮ ውዲት ኣብ ዲጂታላዊ መርበብ ከዓ ሙሉእ ለይቲ ብዛዕባ ሃይማኖት፣ ኢሳያስ ዲክታተር ገለ እንዳበሉ ክጉስጉሱ ዝሓድሩ። እዚ ከዓ ናይ ዲጂታላዊ ወያነ መርበብ እዩ። ነዚ ከዓ መፍትሒኡ ቅድም ቀዳድም ሃገራዊ ረብሓ ክነቐድም ኣለና። ሃገራዊ ፍቕሪ ከዓ ክንዓጥቕ ኣለና። ሃገራዊ ስኒት ከዓ ለይትን ቀትርን ከም ጸባን ሻህን ክንሰትዮ ኣለና። ካልእ ኩሉ ብድሕሪ ሃገር እዩ። ሃገር ክንብል ከለና ንጉስ ዘለዋ ሃገር ወይ መንግስቲ ዘለዋ ሃገር፣ ሃገር ትጽዋዕ። ሃገረ ኤርትራ ክትበሃል ከላ ኣብ 1993 ከም ሃገር ዓለም ፈሊጣታ። ከም ሃገር ክነፍልጣ ግን ብቁርባን ብስግዳን ብልመና ዝመፀ ነገር የለን። መንነትና ወርቃዊ ዝኾነ ህይወትን ኣዕፅምትን ከፊልና ደምን ኢና ኣምፂናዮ። ነዚ መንነት እዚ ክሕቅቕ ለይትን ቀትርን ዝሰርሐ ወያነ ብባሕሪ ብምድሪ በዚ ዲጂታል እዚ ከዓ መንነት ዝበሃል ናይ ኤርትራ የለን ኢሎም ከዓ እዞም ኣጋእዝያን ትሪእዎም ዘለኹም መንነት ዝበሃል ኤርትራ የለን። እኳ ደኣ ተንቤን ወዲ ዓጋመ እኳ ትግርኛ ተባሂሉ ተፀዊዑ፣ ትግርኛ ዘይዛረብ ግን በዚ ሓሶት ፍርቂ ዓወት እዩ ደይንሕሱኸ ተባሂሉ ንገለገለ ሰባት ከዓ ወ ደይ ትግርኛ ኢና ዓሸሽ ኣለዉ ከም በዓል ሄኖክ መንነት ኤርትራዊ ሲ መንነት ዝመስሎም መንነት ወ መስሎም ትግራዋይ ከማን ሰብ ኮይኑ ኣታ ግደፍ ብሎክ ገብረካ እያ ትዕገርግር ዘለኻ ኣፍንጫኻ ፈሊጠካ ኣለኹ ኣታናፍስኻ ግደፍ። መንነት ኤርትራዊ ከማን ሲ መንነት ትግራይ ከማን ኣሎ ተባሂሉ የለን መንነት ትግራይ ዝበሃል። እዚ ቋንቋ ናይ ኣጋእዝያን ቃል ብቃሉ ከዓ ንህዝቢ ኤርትራ ኣፅኒትካ ክልተ ወደባት ዘለዋ ዓባይ ትግራይ ምምስራት ንኦሮሞ ነምሓራ ኣፅኒትካ ኣፅኒትካ ዘይውልድ መራፍእ እንዳወግኡ ዘይውልድ መራፍእ እዚ ኩሉ ኢትዮጵያ ብምልኡ ንኩሉ ህዝቢ ኢትዮጵያ ተፃወተሉ ስርዓት ትግራይ እዩ። ጀኖሳይድ ዝፈፀመ ኣብ ልዕሊ ህዝቢ ኢትዮጵያ መንግስቲ ትግራይ እዩ። ገሊአን ዘይወልዳ ኣንስትታት ገሊአን ዘድወለድወን እንዳሸጡ ቢዝነስ ናይ ቆልዑ ዝጥቀሙለን ኣብ ስርዓት ትግራይ ዘይተረኣየለን። ወለልዳ ነቶም ቆልዑ ሸጥዎም 100 ዶላር 200 ዶላር ኣብ ቢዝነስ ናይ ቆልዑ ዝተዋፈሩ ኣብ ስርዓት ትግራይ ዘይተነግረ እምበር ዘይተገብረ የለን። ስለዚ እዚ ዲጂታል ዝጥቀምሉ ነንሕድሕድና ፋሕ ምባል። ካልእ ስርቂ፣ ስርቂ ኸ እንታይ እዩ? ስርቂ ዝጥቀምሉ ኸ ኣብ ዩቱብ እዩ። ኣብ ዩቱብ ዘይናቶም ደርፍታት ኣምፂኦም ኣብ ናቶም ነቶም ናትና ኸ ዲስላይክ ክገብሩ ሓድሩ። ሓሶት ፍርቂ ዓወት እዩ። ሓስዮም ከ እንታይ ገይሮም? ንገለ ኤርትራውያን ከ ኣብ ዩቱብ ምሻጥ ቢዝነስ ኣልሚዶሞም። ሃገራውነት ኣይንታይ እዮም ነቶም ሸየጥቲ ናይ ዩቱብ። ናይ ሓደ ስእሊ ኣብ ዩቱብ ምሻጥ ኣትዩ፣ ናይ ሓደ ስእሊ ስምካ ምፅሓፍ መፅዩ፣ ናይ ሓደ ስእሊ ናይ ሓደ ደርፊ ኣምፂኻ ወሊዕኻ ፊልሚ ብኡ ጌርካ ላይካን ቪውካን ምእራይ ክትሓድር። እቶም ድረሃፁ ኣብ ሃገር ኤርትራ እንድዕላ ኣዲኦም ትብሎም። እዚ ኸ መን እዩ? ወያነን ዘርኢ ወያነ ዘለዎን ጥራይ። ኣነ ሄኖክ እንድሕር ኣብዚ ለ ብግንባሮም ድህሮሞ ኣብ ግንባር ገዲፈ ኣብዚ ኣብ ዩቱብ ክዋፈር እንድሕር ኮይነ እዚ ዲጂታል ናይ ወያነ ተሰዲደ ሕድሪ ሰማዕታት ጠሊመ ኣብዚ ኸ ኣብ ንግዲ ተዋፊረ። ኣብ ንግዲ እንታይ እዩ? ኣብ ንግዲ ድረሃፅሉ ስነ ጥበብ ናትና ምሻጥ ኣብ ዩቱብ ላይክ ምግባር፣ ላይክ ግበሩለይ፣ ሸር ግበሩለይ፣ ከምዚ ገይረ 100,000 በፂሕኒ፣ 200,000 በፂሕኒ። እዚ ኸዓ ልክዕ እቲ ዲጂታል ወያነ ዝመሃርዎ። እዚ ኸዓ ኣብ ከምኡ ጥራይ ከም ተድህብ ሓደ ካብቲ ቀዳማይ ኣነ ዝተጎስጎስኩሉ ስለ ዝኾነ ተጎስጒሰ ስጋዕ እቲ ዘድሊ ኣፍንጫኻ ስጋዕ ኣብዚ ዓጢቐ ኣነ እንታይ ክገብር እየ እንዳልኩ እንታይ ክገብር እየ፣ እንታይ ክገብር እየ፣ እንታይ ክገብር እየ። እዚ ኩሉ እዚ እንታይ እዩ? ነዚ ካብ ፖለቲካ ወፂኻ ኣብ ናይ 3,000 ሕንቅል ሕንቅሊተይ ዓለም ከዓ ክትኣቱ ኣለካ። ኣበይ ክናጅባጅ ጅግና ዝነበሩ ሓኽዞም ትምስከዱስ ሓሙሽተ በጊዕ ረኺቦም፣ ሸውዓተ በጊዕ ቀቲሎም፣ ኣርባዕተ በጊዕ ሓሪዶም፣ ከምዚ ከዓ ገይሮም ሓኻ ኣምሊሶምን ደጃዝማት ናይ ሓማስን ጀዳዝማት ናይ ሰራያ ናይ ኣኮሎ ግዛይ። እዚ ከዓ ብወያነ ህዝባዊ ግንባርን ስነ ሓሳብ ህዝባዊ ግንባርን ጠቕላላ ካብ ኤርትራ ክብተን ኣለዎ ድብል ከምኡ ከም ዝፅሕፋ ዝገበርዎን ናትና ሜድያታት ከዓ ትማሊ ኣሎ፣ ኣይትርስዕዎ እንትኾኑ። እዚኦም ከዓ ንገዛ ርእሶም እንታይ እዮም? እዚ እውን ዲጂታል እዩ። ሓሶት ግን እንታይ ኮይኑ? ፍርቂ ዓወት እዩ። ተዓዊቶምሎም ሲ ኣብ ረብሖም እትዮምሎም። ብዛዕባ ሃገር መስል ሙዚቃ ናይ ሃገር ውልዑ ኣብ ዩቱብ ኣትዮም ለይትኻ ብኡ ክበልዑ ክሰት ይሓድሩ። እዚ እንታይ እዩ ሕጂ? እዚ ከዓ መርበብ ናይ ወያነ እዩ። እዚ ዲጂታል ኩሉ ግዜ ኣብ ሓሶት ተዋፊሩ ንገለገለ እንታይ እዩ? ሰንኮፋት ኣብ ረብሓ ዝኣምኑ ሃገራውነት እንታይ ምዃኑ ዘይፈልጡ በጀካ ብመልሓሶም ብግብሪ ዘይዓዩልኻ ኣብ ቢዝነስ ዓለም ተዋፊሮም ከምቲ ናይ ወያነ ገንዘብ ክኣርዩ ዝሓድሩ ማለት እዩ። እዚኦም ከ እንታይ እዮም? ናይ ገንዘብ ብወያነ ተዓሲቦም ወያነ ከዓ ዝበለቶም ስለ ዝሰምዑ ኣብ ከምኡ ዓለም ዩቱብ ዝረሃፅሉ ሙዚቃ ዝረሃፅሉ ስነ ጥበብ ብምሉእ ብሓፈሻ ኣብኡ ንዕኡ ወሊዖም ሙሉእ ለይቲ ከዓ ንህዝቢ ቪውስ ክገብር ሓድር። እቲ ኣብ ኤሪትራ ዘሎ ኣታ ወዲ ዕብሽቲ ስነ ስርዓት ግበር ብሎክ ገብረካ እዩ። እዚ ከዓ ኣብ ከምዚ ተዋፊሮም ይሓድሩ። እዚ እንታይ እዩ ሕጂ? እዚ ስርቂ። ኣነ ወዲ ከንተበይቲ ከርእየካ እየ በርጥና። ሕጂ እዚ ከዓ እንታይ እዩ? ኩሉ ግዜ እቲ ንጥቀመሉ ሜላ ኣብ ስርቂ ዝተዋፈሩ ሰባት እዮም ማለት እዩ። ሕጂ ይደውል ንፍዕ ተኾንካ ቁልቁይ ስርቂ። ሕጂ እንታይ እዩ ስርቂ? ኣብ ደይናትካ ደይረሃፅካሉ ምብላዕ። ወያነ ዝመሃረቶም እዮም እዚኦም። ኤርትራውያን ኣለዉ። ንዖም እንታይ ንገሮም? ምስ ወያነ ሕሰብዎም ብሓሳብኩም። ከም ኤርትራውያን ብሽምኩም ተፀውዑ፣ ብልብኹም ግን ዓጋመ እዮም። ደይናትካ ድረሃፅካሉ ኣብ ኤርትራ ኣይብላዕን እዩ። ወያነ ልምዶም እዩ፣ ስርሖም እዩ፣ ስርቂ፣ ሓሶት፣ እዚ ናቶም እዩ። ንመን ከልምድሉ? ዓወት። ምኽንያቱ ስርቂ ወይ ከዓ ሓሶት ፍርቂ ዓወት ስለ ዝኾነ ነዞም ናትና ኤርትራውያን ከዓ ነቶም ኮምፓሶም ዝሰሓቱ ሰባት ኣብቲ ናቶም እትዮም ከዓ ክሙሉ ለይቲ ሓድሩ ወሊዖም ናይ ካልእ ፊልሚ። ፊልሚ ኣብቲ ዩቱብ ኣሎ። ላይክ ግበረሎም እቶም ድርሃጽሉ ክበልዑ፣ ሸር ግበረሎም እቶም ድርሃጽሉ ክበልዑ፣ ሳብስክራይብ ግበረሎም እቶም ድርሃጽሉ ክበልዑ። ብኡ ኸኣ ስነ ጥበብ ሓይሊ ስለ ዝኾነ ክምዕብሉ ንሕና ኸኣ ክንምዕብል። ነዚ ምጥቋስ ግን ወያነ ዕሱባት ደቂ ሃገር ኣጥርያ ኸኣ ኣብ ከምኡ ተዋፊሮም ዝሓድሩ ናይ ኤርትራውያን ሜድያታት ዝበሃል ኣብ ፓልቶግ ኣሎ፣ ኣብ ካልእ ኣሎ። ሓደ ዕዱም ኣምጺኦም መን እቲ ድዕደም ኣይፈልጡን እዮም። ሓደ ሰራቕ ኣምጺኦም መን እዩ ኣይፈልጡን እዮም። ንኤርትራ ይጽረፍ ኣይጽረፍ ኣይግድሾምን እዩ። እንታይ ደኣ ጥራይ ንሳቶም ቪውስ ክርእዩ ኣለዎም፣ ላይክ ክርእዩ ኣለዎም። ኣብ ከምኡ ተዋፊሮም ከኣ ኣብ ስርቂ ከኣ ስርቂ እውን ፍርቂ ሃብቲ ተባሂሉ ኣብ ከምዚ ተዋፊሮም። ነዚኦም ከ ብምንታይ ኢና ንምክቶም? እቲ ሶሻል ሜድያ ኣብ ታርጌት ንእትዎ ብዘየገድስ ይኣክቦ ይኣክቦ ይኣክቦ። ኣብ መጨረሻ ግን ብመሪሕነት ናትና፣ ብስርዓት ናትና፣ ብሕጊ ናትና ኣብ ቤት ፍርዲ ናትና ክቐርብ ምዃኑ ዘይፈልጥ ኤርትራዊ እንተሎ ሎሚ ክፈልጥ ኣለዎ። ቅድሚ ሕጂ እውን ተዛሪበሉ። ፍቶ ጽላእ፣ ፍቶ ጽላእ። መን ኢኻ ትዕድም ዘለኻ ቅድም ፍለጥ። እንታይ ይዛረብ ኣሎ ቅድም ፍለጥ። ንሃገር ዝጸርፍ፣ ንመንግስቲ ዝጸርፍ ተምጹ እኮ ኢኹም። ስለምንታይ እዮም እቶም ከምኡ ዝገብሩ ዘለዉ ፓልቶጋት? ናይ ቪውስ እምበር ናይ ሃገር ኣይግድሶም እዩ። ናይ ቪውስ እምበር ግን ሃገር ኣይግድሶም እዩ። ገሊኦም ናይ ሰማእታት ገንዘብ ኢሎም የዋፅኡ ዓለም ምሉእ። ናይ ሰማእታት ከዓ እንድሕር 60,000 ኣዋፂኦም፣ እወ፣ ወላ ሓንቲ ቅብሊ ስለ ዘይብሎም ብሰበሰብ ይድእከብ። እቲ 60,000 ናብኦም እትዎ፣ እቲ 30,000 ከዓ ናብ መንግስቲ ወፍዮ። ሰረቕቲ ኣለዉ ኣብዚ ማስ ሜድያ፣ ኣብዚ ፓልቶክ። ሃገራውያን ተባሂሉ፣ ሃገራዊ ሜድያ ተባሂሉ ግን ዝፍለጥ። እዚ ከዓ ካበይ ዝመፀ እዩ ስስዕቲ እዚ? ካብ ወያነ ዲጂታላውያን እዩ። እዚ ንሕና ከዓ ክንግንዘቦ ዝግብኣና፣ መጀመርያ ቅድም ነብስኻ ፈትሽ። ኣነ መን እየ በል፣ ካበይ መፅየ በል፣ እንታይ ይገብር ኣለኹ ኢልካ ሕተታ ነብስኻ። 3 ቅርሺ፣ 3 ዶላር ንወርሒ ዘይብሉ ደሞዝ ኣብ ግንባር ኣሎ፣ ሃገር ከድሕን። ኣቦኻ ኣሎ፣ ሓትናኻ ኣላ፣ ሓውኻ ኣሎ፣ ኣኮኻ ኣሎ። ኩሎም ህዝቢ ኤርትራ ኣሕዋትና እዮም፣ ኣሞታትና እዮም። ብ3 ዶላር ዘይክፈል ህይወት ክኸፍል ኣብ ግንባር ከሎስ፣ ኣብዚ መጺኻ ሰሪሕኻን ለሚንካ እንዳበላዕኻስ ካልእ ቢዝነስ ከኣ ትደሊ። ብምንታይ? ብህዝብኻ ከኣ ኢኻ፣ ብታሪክካ፣ ብሰማእታትካ ትሽቅጥ። ምኽንያቱ ሃይማኖትን ሰማእታትን ዘይፈርሕ ኤርትራዊ የለን። ብኸምኡ ከኣ ምሽቃጥ ኣሎ። ብሰዓትን ብዕለትን ከኣ ኣብቲ ናትና ንብሎ ምሕታት ከም ዘሎ ዘይፈልጥ እንተሎ ዓሻ እዩ። ኣክቦ ግን ትሕተተሉ ምዃንካ ግን ንግሆ ይኹን ምሸት 20 ዓመት ዋላ ስርሓሉ ብዕድሜኻ በፍንጫኻ ተወጢጥካ ግን ክተምጽኦ ምዃንካ ወይ ከኣ ክትሕተተሉ ምዃንካ ዘይፈልጥ ኤርትራዊ እንተሎ ሕጂ ክፈልጥ ኣለዎ። ዝፈልጥ እንተሎ ከኣ ኣክቦ ጥራይ ንብሎ ማለት እዩ። እዚ እውን ካብ ናይ መርበብ ወያነ። ካልእ ብመንነትና ገይሮም ኣብ ኤውሮጳ ኤርትራውያን ተባሂሎም ዝጽውዑ ተጋሩ ኣለዉ። ንኣብነት ኣብ ኣሜሪካ ብብዝሒ ብስም ኤርትራውያን መንነት ናይ ኤርትራዊ ገይሮም ካብቲ ሽመልባ ዝበሃል መዓስከራት ወይ ካብቲ ናይ ኢትዮጵያ መዓስከራት ንኣሜሪካ ዝኸዱ ኣለዉ፣ ንካናዳ ዝኸዱ ኣለዉ። እዚኦም ኤርትራዊ ዝብል መንነት እዮም ሒዞም፣ ብኸምኡ ከኣ እዮም ወረቐት ፐርሜስ ወሲዶም። እዚኦም እንታይ ገብሩ? ዳውን ዳውን ዲክታተር፣ ዳውን ዳውን እሰያስ፣ መንግስቲ ኤርትራ ግምጥል ይበል፣ ህዝባዊ ግንባር ፋሕ ይበል፣ መንግስቲ ወያነ ኸኣ ይንበር ይብሉ። ሕጂ ኤርትራውያን ከምዚ ኢሎም ኣኼባ ኤርትራውያን ኢሎም እቶም ጸዓዱ ዘይፈልጡ። ኤርትራዊ ካልኣይ ግዜ ኲናት ንኤርትራዊት ኣደ ይእውጀላን ፍተውጹ። ካልኣይ ግዜ ደም ኣይሓታን እዩ ንኤርትራዊት ኣደ። ኤርትራዊ ካልኣይ ግዜ ንኤርትራዊት ኣደ ቆልዓ ውላዳ ኣይሓታን እዩ ንደም ንኹናት። እዚ ብባህሪ ፍለጥዎ፣ ብሕጊ ፍለጥዎ፣ ብስነ ስርዓት ከኣ ተምሃርዎ። ኤርትራዊት ኣደ፣ ኣደ 10 10 ከፊላ ዘምጸቶ ናጽነት ክትዕቅቦ እውን ክንድኡ ዝኸፈለት፣ ዳግማይ ኣብ ኲናት ክትእቱ፣ ነዛ ሃገር እዚ ክብተን፣ ነትኡ ዘሎ ሕጊ ክጠፍእ፣ እቲ ህዝቢ ክባታተን ኣይብልን ኤርትራዊ። እዚኦም ኩሎም ናበይ ከይዶም? ናብዚ ድብለኩም ናይ ኤውሮጳ ካብ ብባሕሪ ምሳና ድመጹ ኣለዉ። ከይዝ ናይ ኤርትራውን ተባሂሎም 40 ካብ ሚእቲ፣ 30 ካብ ሚእቲ፣ 50 ካብ ሚእቲ ተጋሩ እዮም። እዚኦም ከኣ ዳውን ዳውን ዲክታተር። ስለምንታይ? ምኽንያቱ ወያነ ሕልሚ ትግራይ ክትግበር ኣለዎ። እምዚ እንዳገበሩ ከኣ እንታይ ገብሩ? ንኤርትራዊ ልዕልን ታሕትን ኣቢሎም ክበታትንዎ ደልዩ ኣብዚ ዲያስፖራ። ብኸምኡ ገይሮም ከኣ እንታይ ገብሩ? ነቲ መንግስቲ ከኣ ከምዚ ዜጋታትካ ሓቲቶም፣ ክንድዚ ስነ ስርዓት ኣለካ፣ ሕጂ እውን ለውጢ ይመጸን እንዳበሉ ከኣ ሕጂ ካልእ ፕሮፓጋንዳ ዝርግሑ። ብመንነትና ዝወሰዱ ተጋሩ እምበር ኤርትራውያን ኣይኮኑን። እንተልዮም ከ በቦኦም በዲኦም ካብኦም ወይ እውን ከኣ ዕስብነት ናይ ገንዘብ ለሚዶም ኣብ ስርቅን ሓሶትን ምስኦም ተዋፊሮም ኣለዉ። በርበረ ምሽቃጥ ዝለመዱ፣ ጥሕኒ፣ ወዲ ጥሕኒ ዓመተ ምህረቱ ዝሓለፈ፣ ሽሮ ምሽቃጥ ዝለመዱ ምስኣቶም ዘለዉ ማለት እዩ። እዚ ሕጂ ኩሉ ግዜ እቲ ዲጂታላዊ ናይ ወያነ ፍርቂ ዓወት ዝበሃል መስርሕ ብመንነትና ከኣ ኣብዚ ለይትን ቀትርን ሆ ክብሉ ውዕሉ። ሓደ መስተውዓልቲ ንኹን። ምስትውዓል ሓይሊ እዩ። ምስትውዓል ፍልጠት እዩ። ምስትውዓል ክብረት እዩ። ምስትውዓል ከኣ ምንባርካ ዝሓትት እዩ ወይ ዘፍልጥ እዩ። ምስ ዝሃለለ ኣድጊ ሃይ ትብል ኢኻ። ምስ ውሕ ዝበለ ከልቢ ውሕ ኣይትብልን ኢኻ። ኣብ ሃገረ ኤርትራ ዘሎ መንግስቲ ኣሜሪካ ትፍተዎ ኣይትፍተዎ፣ ቻይና ትፍተዎ ኣይትፍተዎ፣ መንግስትና ሓላልና እዩ። ጉድለት ኣለዎ፣ ንጉድለቱ ንእርም እምበር ንኹሉ መንግስቲ ኤርትራን ህዝባዊ ግንባርን ስነ ሓሳብ ህዝባዊ ግንባር ክብተን ዝብል ኤርትራዊ የብልናን። እንተሎ ኸኣ ኣይናትናን እዩ፣ ንዓድዋ ገጹ ጥፋእ። ቆሪርዎ እቲ መንነትና ይኺድ ንጎጃም። እቲ ዝዛረብዎ ፍለጥዎ። ሓንቲ መፍትሒ እንኮ እንታይ እያ እንተኢልካዮም፣ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ እዚኣ ናይ ወያነ ቀዳመይቲ ናይ ወያነ ስትራተጂ እያ። ነዚኣ ዝብለካ ሰብ ኤርትራዊ ኣይትበሎ። እዚኦም ኣብዚ ዘለኻ ብመንነትና ምሽቃጥካ ኣብዚ ዲጂታላዊ ኮይኖም ሆ ክብሉ ሓድሩ፣ በዓል ቆርጫጭ ዶ በዓል ኣከለ ዶ በዓል ገለ ዶ ትብሎ? ኖ። እዚ ኸ እንታይ እዩ እቲ መፍትሒኡ? ኩሉ ደድነብሐ ብዛዕባ ኤርትራ ብፍሪኡ ጌርካ ኣለልዮ። ብኣካይድኡ ንስነ ሓሳቡን ፍለጦ፣ ብመትከሉ ፍለጦ፣ ብስነ ምግባሩ ፍለጦ። ኣብዚ ፈሊጥና ኸኣ ንሕና ነቲ ግብራዊ ዝኾነ ኸኣ ንውሓድ ንብዛሕ ኩሉ ግዜ ነቲ ዘሎ መንግስትና ጎዲሉ ንምልኦ ደኣ እምበር ነቲ ዝተመልአ ንሕና ክነድምስሶ ኣይንደልን ኢና። እዚኦም ከ እንታይ እዮም ዝብሉ? ኣብ ኤርትራ ዘሎ ሕማቕ እንተዘይኮይኑ ኣብ ኤርትራ ዘሎ ጽቡቕ ዝርኢ ዓይንን ኣእምሮን የብሎም። እዞም ደይናትና ሰባት እየ ዝብለኩም። እዚ ኩሉ ኣብ ኤርትራ ዘሎ ምዕባለ ብልጽግና እሞ በቲ ሓደ ኢዱ ከላሽን በቲ ሓደ ኢዱ ባዴላ ከሎ ንዕኦም ዝርኢ ዓይኒ የብሎም፣ ንዑ ዝሓስብ ሓንጎል የብሎም። እዚኦም ሕጂ ኣይናትናን እዮም። ምስትውዓል ዝበሃል ኣብዚ እዩ። ኣይናትናን እዮም። ፍተውዎ ጽልእዎ። ናትና እዩ ዝብለኒ ሰብ ማይክ ክበኹል እየ። ኣይናትናን እዮም ግን። ኣብ ኤርትራ ዘሎ ጽቡቕ ደይዛረብ ኤርትራዊ የለን። ዲጋ ኣሎ ኣግማል ክነስትየሉ ብሉኻ። እዚ ኤርትራዊ ኣይኮነን። ባሕሪ ኣሎ ኣግማል ኣስይሉ ዝብል መለስ እዩ። ዲጋ ኣሎ እንታይ ክዓብሰልና ኣግማል? ዲጋ ንምንታይ ይስራሕ? ዲጋ እንታይ እዩ ዝኽፈሎ? ዲጋ ንመጻኢ ነታ ሃገር እንታይ እዩ ነቲ ወለዶ? እዚ ዘይፈልጥ ትግራዋይ እምበር ኤርትራዊ የለን። በዚ ኸኣ ብፍሪኦም ምልላይ ኣዝዩ ኣገዳስነት ኣለዎ። እዚ ናይ መንነት ቅልውላው ኣብ ዘለዎም ብመንነትና ሕራይ ብመንነትና ገይሮም ከኣ ሓሶት ዝዝርግሑ ከኣ ኣለዉ። ንኣብነት መንነትና ክንብል ከለና ኤርትራውያን ተመሲሎም ኣብ ጎረባብቲ ንገለ ጎስጓስ ከኣ ዝዝርግሑ ብሓሶት። ካልእ ምፍርራሕ ከኣ ኣሎ በዚ መራኸቢ ብዙሃን ምፍርራሕ ኣሎ። ነቲ ጃጃዊ ተፍርሖ ኢኻ። ነቲ ዘለቕለቕ ዝብል መርገጺ ዘይብሉ ተጃጅዎ ኢኻ፣ ተጠራጥሮ ኢኻ። በስማት ናይ ኤርትራውያን፣ ብስእሊ ናይ ኤርትራውያን፣ ብሰንደቕ ዕላማ ናይ ኤርትራ፣ ብስእሊ ጀጋኑ ጌርካ ኤርትራዊ ተመሲልካ ምፍርራሕ፣ ኤርትራዊ ተመሲልካ ምህዳድ፣ ኤርትራዊ ተመሲልካ ምብትታን። እዚ እውን ናይ ዲጂታል መርበብ እዩ። እዚ ኸኣ ናይ ሓሶት መንነት ጌርካ ምዝርጋሕ፣ ናይ ሓሶት ስእልታት ጌርካ ምዝርጋሕ። ዘይ ኣነ ናተይ ስእሊ ገይሩ፣ ናተይ ኣሎ ኩሉ ግዜ ድምፀሉ። ሄኖክ ጽንዓት ኢሎም ኣውፅኡ፣ ሄኖክ ልቦና ኢሎም ኣውፅኡ። ኣብ ናይ ቀዳማይ ናተይ ዝነበረ ብኸምኡ ገይሮም የዕፅዮሞ ነዚ ናተይ። ሄኖክ ልቦና ተባሂሉ፣ ከምዚ ተባሂሉ፣ ከምዚ ተባሂሉ፣ ከምዚ ተባሂሉ፣ ብጉሩብ ብኣድማ ነዚ ናትና መራኸቢ ኸኣ ክጠፍእ ኣለዎ ዝብሉ ኣረሜን ናይ ትግራይ ኣብዚ መራኸቢ ብዙሃን ዝጥቀምሉ ሓሶት ፍርቂ ዓወት እዩ ዝብል ዲጂታላዊ ናይ ወያነ እዚ መርበባት እዚ ዝጥቀምሉ ማለት እዩ። ኣብ መራኸቢ ብዙሃን ብስምን ስእልን እንዳገበርካ፣ ብስምን ስእልን እዚ እቲ ቀዳማይ ብፍላይ ኣብዚ ዘለናዮ ሰሙንታት ቀዳማይ ዝጥቀምሉ ዘለዉ። ሚሉ ናታ ስእሊ ወስዱ። ሚሉ ኦይል ተባሂላ ብኻልእ ሚሉ ኦይል ከኣ ለይቲ ቀትርን ክጻረፉሉን ለይትን ቀትርን ከኣ ሰብ ክህድዱሉ ሓድሩ። ሰብ ለይትን ቀትርን ከኣ ክህድዱሉ ሓድሩ። ዝኾነ ይኹን ነዚ ሰብ እዚ ግን ስኻ መን ኢኻ? ሚሉ ብፍረ እያ ከለልያ። ሚሉ ሓብተይ እንታይ ትመስል ኣነ ፈልጣ። ሚሉ ሕማቕ ነገር ከይሎ ሚሉ ደኣ ከምዚ እንድያ ትብል ዘላ። ሕጂ ንምሳቢ ራዕዲ ትፈጥር ማለት እዩ። ኖ ሚሉ ደኣ ናታ ስእሊ ቤላ ኸ ቤላ ዝማሊ ከምዚ ነይራ ሃገራዊት ሎሚ ኸ ባ ሎሚ ደኣ ዲጂታል እንድያ ተቐይራ። ሎሚ ደኣ ከላ ስመር እንድያ ትብል ዘላ። ምኽንያቱ ብናታ ገይሮም እዮም ዝሽቅጡ ዘሎ። ብስእልን ስምን ማለት እዩ። እዚ ደይ መደይ ኢሎም ተተሓሒዞሞ ዘለዉ ብፍላይ ኣብዚ ሰሙን እዚ፣ እዚ ኤርትራዊ ክጥንቀቐሉ ዝግብኦ፣ ኣዝዩ ኣብ መትከሉ ክጸንዓሉ ዝግብኦ፣ ዝኾነ ሰብ ዝጸሓፈልካ ስቕ ኢልካ ሕንቅል ሕንቅልተይ ውሕ ኣይትበል ምስኡ። መን እዩ ብዘየገድስ ብጥራጦም ክስሕቑ የብልኩም። ይሃውቱቱ ይዓንድሩ፣ ዋላ ብዲጂታል ሚድያ ግን ካባና ካብ ህዝቢ ኤርትራ ከምልጥ ዝኽእል ተንቤናይ እንተሎ እሞ ኣደ ኤርትራዊ ኣደ ኣይኮነት፣ ከልቢ ዕብያ ማለት እዩ። ዋላ እቲ ሓላፊ ዝበሃል ናይ ወያነ፣ ዋላ እቲ ኣነ እየ ዝበሃል፣ ዋላ 50 ዓመት ተማሂረ እየ ዝብል ብዲጂታል እዛ ሃገር እዚኣ ሰብ ኣለዋ። ከሰክፈኩም የብሉ። ሓንቲ ደቂቕ ከምዚኣ ስጉሚ፣ ወላ ነቲ ወያነት መንግስቲ ሓንቲ ደቂቕ ፈለኽ ኣይነብሎን። ፈለኽ ትፈልጡ ዲኹም? ሓንቲ ደቂቕ ከምዚኣ ገይሩ ኣይብገስን። እዞም ኩሎም ገጀፍቲ ርእሲ ናይ ትግራይ ኣነ ፈልጦም እዮም ብምልኦም። እዞም ኩሎም ኣብ ኣዲስ ኣበባ ኣራት ኪሎ ከለዉ ኣባ ፀሃየ ትብሎ ዝሰራቕ ድራኽሞ ሽኮር ክሰርቕ ከሎ ተጎንቢሑ ክልምን ከሎ ኣነ ፈልጦ። እታ ካልኣይቲ ሰበይቲ ክትእሰር ከላ ኣነ ፈልጥ። እማን ዓይት ነገረኒ ብኣካል ድራኽዎ እዩ። እዞም ኩሎም ድራኽሞ በዓል ስብሓት ምስ ኣዕራብ ክሽርሙጡ ከለዉ ኣነ ድራኽዎም። እዚኦም ኩሎም እዚኦም እንታይ እዮም? ፈለኽ እንኳን ፈለኽ ኣብዛ ጫፊሩ ከምልጥ ዝኽእል ዋላ ብኣይቲ የለን። ትግራዋይ ክትፈልጦ ዋላ ሕጂ እውን ክትቁሕሞ ዘለካ ኣብዚ ከባቢ ኤውሮጳ ዘለኹም ኣብ መን ኣብ መን ኣለኹም ኣዳዕዲዕና ንፈልጠኩም፣ መነ መን ስምኩም ንፈልጠኩም። ክትገብርዎ ትኽእሉ ሓይልን ብቕዓትን ግን የለን። ግን ንሓደ ሰንኮፍ ኤርትራዊ ሰንከልከል ከብሉ ስለ ዝኽእሉ እየ ነዛ ርእሲ ዘምፅኦ እምበር፣ ዋላ ብዲጂታል ድፋዕና ፍሉጥ ድፋዕ ኤርትራዊ እዩ። ዋላ ወያነ ሚልዮናት ዶላራት ሰሊዓ ነቕ ዝብል ድፋዕ የብልና፣ ነቕ ዝብል ተኳሲ ታንከኛ እውን የብልና። ናብ ሶሻል ሚድያ ብብቕዓትና ዘመስከርና፣ ብብቕዓትና ዝተፈለጥና ደኣ እምበር፣ ከምቲ ኣብ ሰማይ ኣብ ምድሪ ኣለና፣ ከምቲ ኣብ ምድሪ ኸዓ ኣብ ዲጂታላዊ ኣለና። ስኽፍ ክብለኩም የብሉን ኤርትራ፣ ስኽፍ ክብለኩም። እዛ ሃገር እዚኣ ሕብንቲ እያ ኣለዋ። ኣብዚ ወለዶ ኣብ ውሽጢ ሃለዋ ኣብ ባሕሪ ሃለዉ ንሃገረ ኤርትራ ደው ኢሉ ዝሓድር ብሙሉእ ብቕዓት ኣለውና፣ ኣለዋና፣ ኣለና ኸዓ ንዘለኣለም ክንህሉ ኸ። ሰብ ሎሚ ኣብ ገዝኡ ድሌትካ ኸዓ መንከሽከሽ እንዳቐለወ ትድቅስ ምስኡ። ኣብ ዝበፅሖ ግን ዓጋመ እዩ። ንኤርትራዊት ኣደ ዝወለደቶ ሓንጎል ክሓልፍ ይኽእል እንተኾነ ዋላ ኣሜሪካዊ ቻይናዊ ይምፃእ። ምካሕ ብመንነት እያ፣ ብህዝበይ ምካሕ። ዋላ ቻይናዊ ኣሜሪካዊ ይምፃእ። ስለዚ ኣብ ከምዚ ተዋፊሮም ዘለዉ ነዚ ኸዓ ምስትውዓል ዘድልዮ እዩ። እዚ ስቕልካ ስእሊ ኮይኑ ከምዚ ኢልካ ከምዚ ኢልካ ምፍራዕ፣ ከምዚ ኢልካ ምህዳድካ፣ እዚ ኣብዚ ዓወት ወይ ከዓ ሓሶት ፍርቂ ዓወት እዩ ዝብል ናይ ዲጂታል ወያነ ምስትውዓል ዘድልዮ እዩ። ከምዚ ናይ መንግስቱ ሃይለማርያም ኣብ መወዳእታ ቅብፀት ገይር ዝኸደ ናይ መወዳእታ ትንፋስ ናይ ትግራይ ትሓልፈሉ ዘላ ኣለኹም ረኣዩ። እንታይ በለ ሄኖክ በሉ ንኩላኹም ሕዝዎ ኣብ መዝገብኩም። ኩሉ ሻዕ ስለ ትርስዕዎ ኣነ ደዲ ነገርኩም ድሕሪ 6 ወርሒ 7 ወርሒ ኢኹም ትዝክርዎ ገሊኹም። ኣለኹም ኣብ መዝገብኩም ካላንደር ናትኩም ሓዝዎ። ወያነ ናይ መወዳእታ ትሞተሉ ሰዓት ስለ ዘሎ ሕጂ እዚ ኩሉ ዝግበር ዘሎ ጠርቆሽቆሽ ጠርቆሽቆሽ ጠርቆሽ ወያነ ኣብ መካበብያ ሞት ትሰሓግ ዘላ ጭፍራ ካብ ደደቢት ሓፍ ኣቢልና ሓንጊርና ኣራት ኪሎ ዘብፃሕናያ ንሕና፣ ሓፍ ኣቢልና ኣብ መስሓግ ሞት ዘእተናያ ከዓ ንሕና። እልል በልት ኤርትራዊት ኣደ፣ ከሰክፈኪ ይብሉን። እልል ክትብል ጥራሕ እዩ ዘለዋ ኤርትራዊት ኣደ። ብርእሲ ደቃ እያ ትዕወት ኤርትራዊት ኣደ። ኣነ ዝምክሓሉ እየ። ብርእስና ከዓ ኢና ንነብር ኣብዛ ዓለም፣ ብቕልፅምና ከዓ ኢና ንነብር ኣብዛ ዓለም፣ ኣብ ትሕቲ ሰማይን ምድርን ዝፈጠረ ማለት እዩ። ወያነ እዛ ትሰሓግ ዘላ ንሞት መን እያ ሞት እትዋ? መንግስቱ ሃይለማርያም፣ ሃይለ ስላሴ፣ ኣብይ ኣሕመድ ትግራዋይ ይመስሎ ኸውን። ባዕልና ዝሰራሕናያ፣ ባዕልና ኣብ መስሓገ ሞት ክንእትዋ ግን ዓቕምን ብቕዓትን ከም ዘለና ወያነ ኣይፈልጡን ደኣ ኮይኖም እምበር ምስ መምህርካ ኣይበኣስን እዩ። ምስ ኣቦኻን ምስ ኣዴኻን ኣይበኣስን እየን። ኣዲኦምን ኣቦኦምን እዩ መሪሕነት ህዝባዊ ግንባር። ፖለቲካ ምሂሩ፣ ዕጥቂ ምሂሩ፣ ኩናት ስልቲ ምሂሩ፣ መንግስትነት ኣመራርሕ ምሂሩ እምበር ዓጋመ ንስድራ ከማን ክመርሕ ኣይክእልን፣ ኣይኮነን ሃገር ክመርሕ። ነዚ ዘይፈልጥ ትግራዋይ ግን ፍክር ጥራይ፣ ፍክር ጥራይ፣ ዑዕ ብል። ኣብ ትግራይ ኣበይ ኣለኻ? ኣብ ትግራይ ተዓፂኻ ኢኻ ዘለኻ። 360 ፈለኽ በል ናበይ? ክነሪኦም ኢና እኮ ስሩ። ከምዚ እኮ ክንገብር ኢና። ስሩ እኮ ህዝብን ህዝብን ክጋነ እኒአዋ። እታ ህዝባ ምሳኹም ንራኸብ ህዝቢ ይብልና። ምስ ቁማልን ሃመማን ንራኸብ ህዝቢ የብልና። ምስዞም ዝሞቱ ድሞሽሞሽ ሓንጎል ዘለዎም ህዝቢ ከዓ ክንራኸብ ኣይንደልን። ሰረቕቲ፣ ሓሰውቲ፣ ሰረቕቲ። ስለዚ ብዛዕባ ናይ ዶባትና ኩሉ ሻዕ ሰብ ይጭነቕ እዩ። መስርሕ ስለ ዘለዎ ዓቕልን ትዕግስትን ትገብር። ትግራዋይ ዓጽሚ ኤርትራዊ ዝወደቆ ግን ክድቅስ ኢልካ ኣይትሕሰብ ኤርትራዊ። ሓራይ እዚ ምፍርራሕ ንኤርትራውያን፣ ኤርትራውያን ኮይኖምስ ንኤርትራውያን ኣፈራርሑ። ገለ ሰንከፍከፍ ዝበለ ቆልዓ ሰበይቲ ከፈራርሑ ባህሪኦም፣ ገለ ከዓ ስሪኦም ዘለቕለቕ ዝበለ ሰብኡት ኮይኖም ከፈራርሑ ባህሪኦም። ኤርትራዊ ግን ብሶሻል ሚድያ እንድሕር ትፈርሕ ኮንካስ ዋላ ነታ ኤርትራዊ ናይ ተድልያን ኢኻ ጥፋእ። ከይድ ንጎንደርካ ንጎጃም። ብሶሻል ሚድያ እንድሕር ትፈርሕ ኮንካ ኣሜሪካዊ ከፍርሓካ፣ ኣሜሪካዊ ካናዳዊ ክንሕስወልካ ኢና፣ ከይድና ክንነግረልካ ኢና፣ ከይድና ቤት ፅሕፈት። ኣነ እንተኸይደ ቤት ፅሕፈት ኣነ ንዓይ ይጥዕመኒ እምበር ኣይከፍኣኒ። ናብ መን ቤት ፅሕፈት እየ ክኸይድ ግን? ምሩፃን ሕሩያን ዝተኸፍለሉ መንነት ገዲፈስ ካልእ መንነት ክሰግድ ከላቆምፅ ኢለ እንድሕር ካልኣይ ግዜ ድመውት ኮይነ እሞ ካልእ ክልተ ሞት ኹን። ናበይ እንግዲ ክስደድ? እቶም ሙሽሙሻት ኣብ ኤርትራ ሰሪሕኩም ክትነብሩ ዘይትደልዩ፣ እቶም ሙሽሙሻት ኣብ ኤርትራ ክትነብሩ ዘይትደልዩ፣ ለቑመፅመፅ ክትብሉ ክትፈርሕዎ ንገዛኹም ዓፅኹም ትም ዘይትብሉ ታገደሰኩም። ኤርትራዊ ካብዚ ክስጎግ ኢሉ ዝፈርሕ ተኾነ ሙሽሙሽ ብህይወት ከሎ ዝሞተ እዩ። ስለዚ እዚ ከምዚ እንዳገበርካ ኣብ ቤት ፅሕፈት ክንሕስበልካ ኢና። ኣንሕና ከምዚ ስነ ስርዓት ግበር፣ ተኸስተ ዲኻ ዋላ መን ኢኻ ዋላ ሃብቲ ሓበን ተጠንቀቕ። ብሎክ ክገብረካ እያ ኣነ። ተደሊኻያ ግን ድገም። ተጠንቀቕ ግን። ክንሕስወልኩም ኢና ኣብ ቤት ፅሕፈት። ወረቐትኩም ክንሕስወልኩም ኢና። ብወረቐት ከምዚ፣ ወረቐት ብሓሶት ዝመፅእ ወረቐት እንተሎ፣ ኣነ ወዲ ኸንተበይቲ። በል ፅናሕ ኣርእየካ እየ። ድገም ሕጂ። እንታይ ኮንኩም ኢኹም ነታ ብሎክ ትደልይዋ? ትፈልጥዋ እንዲኹም ናተይ ደኣ። ንሕስያ ደየለ ንዕድሜኻ ምሉእ እኳ ደይትኽፈት። ዋላ ሃገራውያን ኩኑ ናተይ መርገፂ ከምኡ እዩ ትፈልጥዎ ኢኹም። ሓንሳእ ብሎክ ድሕር ገይረኩም ዋላ ኣዴኹም ሞይታ ኣቦኹም ሞይታ ኣይፈትሕን እየ። ሕጂ ኩሉ ግዜ እዚ ምፍርራሕ ወረቐትካ ክነመንጥለካ ኢና። ወረቐት ብሓሶት ወሲድካዮ፣ ብሓሶት ክትምንጠል። ኣየናይ ወረቐት ኢኸ? እዚ ሽጋራ ዘይግዝእ ወረቐት? እሱ ድዩ እቲ ወረቐትካ ዋላ ካልእ ኣለዎ እዩ? ስለዚ ብከምዚ ዝስንብዱ ሰባት ከ ኣለኹም። ዝስጎግ ተዝኸውን ኣነ ምስ ተሰጎግኩ ልዕለይ ዝተኸሰሰ ቤት ፅሕፈት ናይ መንግስቲ የለን። ኮለል ኣይትበሉ። እዚኦም ኣይኮነስ ወያነ ምልእታ ከሲሳ ንዓይ ምሰጎጉኒ። ክትፈርሑ ይብልኩም፣ ክትጃጅቡ ይብልኩም፣ እንተኸድኩም ክዓድኹም እዩ። እንዳመን ደኣ ክትነብሩ ደሊኹም? ስለዚ ብኸምኡ ኸ ኣይትፍርሑ፣ ኣይትጃጅቡ። ሓራይ ብገንዘብ ናይ ወያነ ዝግበር ሰላማዊ ሰልፊ ኣብ ምሉእ ኤውሮጳ ወይ ከዓ ዲያስፖራ። እዚ ብገንዘብ ናይ ወያነ እዩ ኩሉ። ምወላ ናይ ወያነ እዩ ኩሉ። ኩሉ እቲ ዝግበር ናይ ወያነ እዩ። እዚ ብገንዘብ ምወላ ሰላማዊ ሰልፊ ዝግበር ከ እንታይ እዩ? ነቲ ኣብ ኤሪትራ ዘሎ ሰላም ምዝራግ እዩ። ሰላም ንደሊ ብለኹም ወያነ፣ ወያናይ ትግራዋይ ዝወለደቶ ኣደ ሰላም ኣይደልን እዩ። ንወያነ ኣፍንጩ ስጋዕ ዝስርሰር ኣብ ትግራይ ዓፂኻ ጥራሕ ኢኻ ትቐትሎ። ሰላም ካብ ትግራይ ከይትፅበ ዝኾነ ኤርትራዊ። ትግራይ ኣንጻር ሰላም፣ ትግራይ ኣንጻር ፍቕሪ፣ ትግራይ ኣንጻር ሓድነት፣ ትግራይ ኣንጻር ምዕባለ፣ ትግራይ ኩሉ ግዜ እንታይ እዩ? ኣንጻር እዩ። ናይ ጸጋም መገዲ እዩ ዝኸይድ። ስለዚ ነዚ ተረኺቡ ዘሎ ሰላም ኣብ መንጎ መንግስቲ ኢትዮጵያን ወይ ከዓ ፌደራላዊት ኢትዮጵያ ኣብ መንግስቶም መንግስቲ ኤርትራ ተፈጢሩ ዘሎ ሰላም ንትግራይ ኣይንታዮምን እዩ። ንትግራይ ኣይንታዮምን እዩ። ትግራይ ኢትዮጵያ ኣይኮነትን ማለት እየ። ኣብ መንጎ ኢትዮጵያ ኢና ሰላም ንገብር ዘለና ክትፈልጦ ህዝቢ ኤርትራ። ኣብ መንጎ ኢትዮጵያ እምበር ዘይ ኢትዮጵያዊ ኣብቲ ሃገር ንኢትዮጵያዊ መንነት ዘይኣምነሉ ምሳና ሰላም ኣይገበርን። ሲያኻ ፍልተዋ ጽልኣዋ ትግራዋይ ለኹርዕ መንነት እኒአኒ እስሩ ኣነ ትግራዋይ እየ። ምስ ትግራይ ዝበሃል መንግስቲ ስለ ዘይንፈልጥ ምስ ትግራይ ዝበሃል ሰላም ውዕል ኣይፈረምና። ምስ ትግራይ ዝበሃል ሰላም ከዓ የለን። ንሕና ትግራይ ዝበሃል መንግስቲ እውን ርኢና ኣይንፈልጥን። ካብ ቀደም መንግስቲ ኢትዮጵያ፣ ሕጂ እውን መንግስቲ ኢትዮጵያ። ፌደራላዊት መንግስቲ ኢትዮጵያ ኣብ ቤት ፅሕፈታ ኣብ ኢትዮጵያ ቦሌ፣ ኣብ ኣዲስ ኣበባ ማለት እዩ። ምስኡ ንገብሮ ሰላም፣ ምስኡ ንገብሮ ውዕል ሰላም ንዕኡ ንምዝራግ ኣብዚ ተፈጢሩ ዘሎ ከዓ ብሓንሳብ ኣብ ኤሪትራ ዘሎ ክፉእ ነገር እንዳገበርካ፣ ካብኡ ዕሱባት ብዶላራት እንዳገበርካ፣ ዕሱባት ብቴሌፎን እንዳሰደድካ፣ ፓብሊክ ቀሪብና ኢና ኣብዚ ቃጭሮ ብፅሕ ኢልና ኣለና ሕጂ ኢልካ ወረቃቅቲ እንዳዘርጋሕካ፣ ሮድያ ሓሰና ንሕና ደኣ ከምዚ ሰላም ህዝብና ተጨኒቑ ቀሪብና ኣለና። ኣበይ ከም ዘሎ ህዝቢ ኤርትራ ይፈልጥ መፍርሑ ከሎ። እዚኦም ከዓ ናይ ገንዘብ ወያነ ምወላ ነዚ ሰላም ንምዝራግ ኢሉ ዝተገብረ እዩ። እዚ ኩሉ ሰላማዊ ሰልፊ ዝግበር ግን ንምንታይ እዩ ንህዝቢ ኤርትራ? ንህዝቢ ኤርትራ ኣይምልከቶን። እዚ ሰላማዊ ሰልፊ እዚ ኸ ናይ ትግራይ እምበር ናይ ኢትዮጵያ ኣይኮነን። ትግራይ በተን ዝሰረቕዎን ገንዘብ ገይሮም ሰላማዊ ሰልፊ ዝግበር ዘሎ ኩሉ ግዜ እንታይ እዩ? ኣብ ኤርትራ ሰላም ከይህሉ። ንምንታይ? ንሕና ሻዕውያ ቀደም ኣብ ኣራት ኪሎ ብፅሖምና ሕዚ ኸ ኣውሪዶምና። ሻዕውያ ይእመኑ ከሓዱ ናብታ ላይ ሱሳታት ክመልሰና ሻዕውያ ዝገበሮ እዩ። ኣባይ ፀሓየ ዝተዛረቦ፣ ኣባይ ስብሓት ነጋ ዝተዛረቦ፣ ሸያ ንድረኣኹም ኣብ ስሪኡ እሱ ዝተዛረቦ እዩ። ናብቲ ናይ ሱሳታት ክመልሱና እዮም። ንወያነ ኸ ምብታን፣ ወያነ ዳ ሕጂ ዳ ተበቲና። እንጂ እዚ ኸ ኩሉ ግዜ ሰላማዊ ሰልፊ ኣብ ኤርትራ ሕጂ ኸ ለንቀነ ብዛዕባ እዛ ናይ ካቶሊክ ናይ እንዳ ፋፋ ገዛውቲ ተዓፅዮም። ብብዝሒ ኣድ ትብሉኒ ፍሬንዲ፣ ዋላ ገሊኹም መራሕቲ ሃይማኖት ኢኹም ትብልኹም፣ ገለ መለ፣ ገለ ኸ ሰዓብቲ ኢኹም ትብሉ። ኣነ ሃይማኖት ዝበሃል ኣወላ ይጥንቅፍኒ ክትፈልጡ። ሃይማኖት ክብሪ ኣለዎ፣ ኣብ ገዝኡ ጥራሕ ኢኻ ትዛረበሉ። ብስም ሃይማኖት ዝሽቅጥ ሰብ ግን ኣየናሕስን እየ። 8 ኪሎ ግበር፣ ሸውዓተ መንደቕ ዘለዎ መስቀል ግበር፣ ብሽም ሃይማኖት ዝሽቅጥ ኣብ ሶሻል ሜድያ ኣነ ኸዓ ተካል ፀቢሕዎ። መሰረታዊ ዕላማታት ናትና ኸዓ ናይዚ መደብና መደብ ደቂ ሓደ ልቢ ምስ ኣባላትና ምስ መሳርሕትና ቅድም ዕላማታትና ንጹር ክነግረኩም ዶ? እንታይ እዩ? ኣንጻር ሶሻል ሜድያ ናይ ኤሪትራ ሰላም ንምእዋጅ ንኹናት ክእውጅ ዝተበገሰ ሜድያታት ናይ ትግራይ ምዕናው ቀዳመይቲ እዚኣ ጭርሖና። ፍተውዎ ጽልእዎ፣ ካልእ ዕዮ የብልና፣ ካልእ ስራሕ የብልና። ኣብዚ ሶሻል ሜድያ መጺኡ ናይ ወያነ ኣንጻር ሰላም ኤርትራ ድጉስጉስ፣ ኣንጻር መንግስቲ ኤርትራ ድሰብኽ፣ ቀዳማይ ድፋዕና፣ ቀዳማይ ታርጌትና ንዑ ንምዕናው እዩ። ንሕና ታርጌት ዝኣሰርናሉ ከይዕነናዮ ዘቐመጥናዮ ሜድያ ኸኣ የለን። ፍተውዎ ጽልእዎ፣ ይሓሱ ይበል፣ ንግዚኡ ትም ኢልና ንሪኦ፣ ኣብ መጨረሻ ግን ድፍን ኣቢልካ ኣደቅስ። ብምንታይ ኢና ግን እዚ ኩሉ ንገብሮ? ብሓቂ። ምኽንያቱ እቲ ሓቂ ንህዝብኻ ትነግሮ፣ እቲ ሓሶት ከኣ ንወያነ። ስለዚ እዚ ታርጌታት እዚ ኣነ ቀሺ እየ ኢሉ ካህን ኮይኑ ኣብ ቤተክርስትያን ከይዱ ዝተዛረበ ሰብ የለን። መንግስቲ ኤርትራ ኹን ህዝቢ ኤርትራ ኣብ ቤተክርስትያን ኣፉ ኣይከፍትን እዩ፣ ኣይንኸፍትን ከኣ ንሕና በርከ ኣካል ህዝብን መንግስትን ስለ ዝኾነ። ኣብ ሶሻል ሜድያ ንመሸቀጢ ናይ ሃይማኖት ገይሮም ዝጥቀምሉ ኣቕሽሽቲ ኢና ዝብሉ ደየቕሽሽቲ ስነ ምግባሮም ሰይጣውንቲ ዲያብሎስ፣ ንዕኦም ግን ዝኾነ ይኹን ሃይማኖት ንሕና ኸኣ ንቃወሞ። ብዝኾነ ይኹን ናይ ሃይማኖት ዝሽቅጥ ከኣ ንሕና ኸኣ ደው ነብሎ። ኣብዚ ለንቀነ ዝተፈጥረ ብዛዕባ ናይ ካቶሊክ መሸቀጢ ትግርኛ ትዛረቡ፣ ትግርኛ ኸኣ ትግርኛ ብሄርኩም ትግርኛ ዘይትዛረቡ ኣለኹም ዝብለኩም ከኣ ኣነ ዝዛረቦ ብሰነድ እየ ዝዛረቦ። ኣብ ቪድዮታት ናተይ ከኣ ስቕ ኢልኩም ገሊኹም ሸር ትብልዎ። ኣነ እኮ ባዕለይ ፖስት ዝገብሮ ዓለምን ህዝብን ክሪኦ። ዝዛረቦ ግን እፈልጦ እየ ኣነ። ንመን እየ ዝዛረብ ዘለኹ እፈልጥ። እቶም ትግርኛ ዘይትፈልጡ ትግርኛ ብሄርኩም ግን ሃለው ለው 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 ትብሉ። ሃይማኖትና ጠንቂፍልና፣ ሃይማኖትና ከምዚ ኢልና። ኣብ ሃይማኖት ዘይተዛረብኩ ኣነ። ብስም ሃይማኖት ዝሰበኸ ካህን፣ ሽኽ፣ ዋላ ፓድረ እሞ ጻር መንግስትን ህዝብን ኤርትራ ዝተበገሰ ክሳዱ ከማን ንቆርጾ። በየና ንቆርጾ? ብሓቂ። ንዕንዎ ከኣ ነቲ ሜድያ ናቱ። እሱ ስራሕና፣ ካልእ ስራሕ የብልና። ኤርትራ ሰላም ንኽትከውን ንጽዕር። ንሰላም ንኤርትራ ዝድምስስ ሰብ ከኣ ንዑ ንድምስስ ንሕና። እዚ ኩሉ ትካላት ናይ ፋፋ ተዓጽዩልኩም ተዕገርግሩ ዘለኹም፣ መንግስቲ ኤርትራ ጣልቃ ናይ ሃይማኖት ኣይኣተውን። ሕጂ እውን ክደግመልኩም። ብፍላይ ሕጂ ተተረእዮታት ኣብዚ ንዓይ ኣተሓቱኒ፣ ገለ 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 ትጽሕፉ፣ ደየድሊ ገለ መለ ትዛረቡ። ኣነ ንሃይማኖት ኣይጠንቀፍኩን። እኳ ደኣ ብስም ሃይማኖት ክሽቅጡ ዝመጹ ረሲኣን ንዕኦም ግን ኣንጻር ናቶም ደው ይብል። ሃይማኖት ኣብ ዓድና ፍቕሪ እዩ። ሃይማኖት ኣብ ዓድና ክብሪ እዩ። ሃይማኖት ኣብ ዓድና ሕድሕድ ተሳጢሙ ዝነብር እዩ። ኣይኮነን ዶ ክርስትናሲ፣ ዋላ እቲ ምስልምና ዝበሃል ፊት ንፊት ምስቲ ክርስትና ብሓንሳብ ሻሂ ሰትዮም፣ እቲ ሓደ እዝን እቲ ሓደ በስመ ኣብ መንፈስ ቅዱስ ኢሉ ኸኣ ደወል ይሃርም። ኣብ ኤርትራ ዘሎ ካቶሊክ ንዑ ዝጠንቀፎ የለ፣ ዝተዓጽወ ቤተክርስትያን ኣሎ ዝብለኒ ማይክ ክበኽል እዩ። መንግስቲ ኸኣ ቤተክርስትያን ይዓጽዋ። ብስም ቤተክርስትያን ናይ ካቶሊክ ዝተዓጽዋ ትካላት ናይ ፋፋ ግን ኣለዋ። ጓል ስዉእ ተሓኪማትሉ፣ ሰይቲ ስዉእ ከኣ ከይዳ እኮ ፋፋ ተቐቢላትሉ ዝበሃል መስርሕ ኣብ ሃገር የለን። ካብ ጠቕሙ ጉድኣቱ እንድሕር ዝበዝሕ ኮይኑ፣ መንግስቲ ኤርትራ ትም እንድሕር ኢሉ፣ መሽላጥ መንግስቲ ንሕና ንጸርፎ። ኣብ ኤርትራ ክፍጠር ዝኽእል ናዕቢ ቀልጢፉ ተቋጻጺሩ እንተሒዝዎ ግን፣ ንሕና ኸኣ ንመንግስቲ ኤርትራ ንድግፍ። ኩለን ዘን ተዓጽየን ዘለዋ ትካላት ናይ ፋፋ እምበር ትካላት ናይ ሃይማኖት ኣይኮነን። ናይ ፋፋ ትካላት እየን፣ ፍተውዎ ጽልእዎ። ኤርትራዊ እንድሕር ኮንካ፣ ሓቂ ትፈቱ ተኾንካ ቃሕሞ። ድሕር ዘይትድግፎ ኮንካ ኺድ። ብሃይማኖት ተዛሪብካ ግን ኣይትበል ንዓይ። ብሃይማኖት ኣይዛረብን እየ። ብስም ሃይማኖት ዝሽቅጥ ዝነበረ ትካላት ናይ ፋፋ ግን ተዓጽዩ። ኣገልግሎት ሕክምና ሽሙ ካልእ ግን ስርሑ ጸኒሑ። እንታይ እዩ ስርሑ ኣይምልከተኩም። ካልእ ስራሕ ጸኒሑ ግን ዓጽይዎ ኣሎ መንግስቲ። ግን ሃይማኖት ግን ኣይዓጸዎን። እዛ ፊልጵዊት ድንግል እየ ተባሂለ ክንደይ ሃገራት ደናወጸት እኮ ድንግል እያ ሽማ። ደናግል ኣለዋ ኣብ ኤርትራ። እዎ ደናግል ናይ ብሓቂ ተኾይነን እዎ ይደንግላ መሸን ካልእ ቤተክርስትያን ንድለያ። ድንግል ተመሲልካ ሃገር ምዕናው ግን ከም ዘሎ ግን ፍለጡ። ድንግል ተመሲሉ ወዲ ተባዕታይ ከምዚ ኸማይ ትግራዋይ መጺኡ ኣብ ሰንዓፈ ዝርከብ ናይ እንዳ ደናግል ኣብኡ ሸውዓተ መዓልቲ ገይሩ ብህዝብን ፖሊስን ግን ተታሒዙ። ብስም ድንግል ከኣ ክሽቅጥ መጺኡ። እዚ ከም ዘሎ ፍለጡ፣ መንግስቲ ከኣ ክቆጻጸሮ ባህሪ እዩ። ስለዚ ትካላት ናይ ፋፋ ዓጽዩልኩም ግን ብስም ሃይማኖት ተሳብቡ ዘለኹም ኣይትጋገዩ። ሃይማኖት ልዕሊ መንግስቲ ኤርትራ የኽብር ኣሎ ትብሉኒ ተለኹም ግን ኣብ ዝኾነ ዓለም የለን። ሃይማኖት ናይ ግሊ እዩ፣ ሃገር ግን ናይ ሓባር። ሃይማኖት መመኽኔታ ኣይኮነን ኣብ ኤርትራ። ልዕሊ ኣቦታትና ንሃይማኖት ዘኽብር የለን። ጀመርቲ ሰውራ ናትና በዓል ኣቦና ወልደኣብ ወልደማርያም፣ በዓል እብራሂም ሱልጣን፣ ሸኽ እብራሂም ሱልጣን ማለት እዩ። ንሕና ሃይማኖት መመኽነይታ ከይተጠቐምና ኢሎም። ኣብ ኤርትራ ጥራሕ እኮ እዩ ምስልምናን ክርስትናን ዝሓረዶ ብሓንሳእ ዝብላዕ እምበር፣ ኣብዛ ጎረቤትኩም ኢትዮጵያ ብኬሪ ዝሓዞ ከማን ትግራዋይ ኣይትሰትን ኢኻ ኣስላማይ ዝሓዞ። ቀሺ ክመጽእ ኣለዎ፣ ካህን ክመጽእ ኣለዎ። ኣብ ኤርትራ ከምኡ የለን። ስለዚ መንግስትን ህዝብን ኤርትራ ብዛዕባ ሃይማኖት ዋጋ ዕዳጋ ኣየቱን እዩ። ሃይማኖት ኣብ ኤርትራ ክቡር እዩ። ሃይማኖት ኣብ ኤርትራ ፍቕሪ እዩ። ኣብ ሃይማኖት ከኣ መንግስቲ ኤርትራ ጣልቃ ኣይኣተወን፣ ፍተው ጽልኡ። ትካላት ናይ ፋፋ ብስም ሃይማኖት ክሽቅጣ ዝጸንሓ ብጀካ ናይ መጎሎ ኩለን ተዓጽየን ኣለዋ። ናይ መጎሎ እንታይ ኮይና ኣይተዓጽወት? ኣየጽንሐትን ትኸውን። እንታይ ደየጽንሐት? እታ ንብላ ዘለና ኣየጽንሐትን። ናይ መጎሎ ግን ትሰርሕ ኣላ እንድሕር ትከታተሉ ኮንኩም፣ ድሕር ብዛዕባ ሃገርኩም ትግደሱ ኮንኩም። ካልእ ግን ኩሉ ተዓጽዩ። ዋላ ኣብ ሃርገራርብ ዘሎ ዶ፣ ዋላ ኣብ ሕዳርብ ዘሎ፣ ዋላ ኣብ ገለ ዘሎ ኩሉ ተዓጽዩ። ንምንታይ ተዓጽዩ ግን? ዘየድሊ ትካላት ተዘርጊሑ ስለ ዝጸንሐ፣ ነቲ መንግስቲ ዝቆጻጸሮ ሃገር ከኣ መንግስቲ ተቆጻጺሩ ደው ከብሎ ከኣ ናይ መንግስቲ ሓላፍነት፣ ናይ መንግስቲ ዕዮ፣ ናይ መንግስቲ ስራሕ እዩ። እዚኦም ዲጂታል ናይ ወያነ ግን ልክዕ ተሓለቕቲ ናይ ካቶሊክ መሲልካ ውሕ፣ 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 ውሕ ዝበለ ከልቢ ውሕ ክብል ይኽእል እዩ። ምስ ውሕ ዝበለ ከልቢ እምኒ ክንድርቢ ግን ግዜን ሰዓትን የብልናን እንዳበልና ንቕድሚት ከኣ ክንምርሽ ኤርትራዊ ሓላፍነትና እዩ። ስለዚ ኩሉ ግዜ ኣቕሽሽቲ ተመሲልካ፣ ተጋደልቲ ተመሲልካ፣ ፓይሎት ተመሲልካ፣ ተምሃሮ ተመሲልካ ኣብ ኤሪትራ ዝግበር ምድንጋር ዲጂታላዊ ወያነ ንኹንን። ስጋብታ ትንፋሱ ዝሓልፍ ንወያነ ደድመሃዞ ሓሶት ከኣ ንብትን። ወያነ ብዝመጸ እንተመጸ ከኣ ድልዋት ንጸንሕ። ስለዚ መሰረታዊ ዓወትና ኣብ ዕላማና ምጽናዕ እዩ እሞ ኣብ ዕላማና ጽናዕ። ዲጂታል ወያነ ሓሶት ፍርቂ ዓወት እዩ ብዝብል ኣርእስትና ዓወት ዝሰመዮ ከኣ ንሕና ከኣ ብኸምዚ ገሊጽናዮ ኣለና። ጽን ኢልኩም ዝሰማዕኩምኒ ኩልኹም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንዓኹም ይኹን። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስለዛ ሃገር እዚኣ ንስለ ህዝቢ ኤርትራ ኢሎም ዝሓለፉ ኣብ ንእስ ዕድሚኦም ጀጋኑ ሰማእታትና ንዖም ይኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ ሓንቲ ሃገራዊ መዝሙር ገይረ ክፋነወኩም እየ እሞ የቐንየለይ። ወይ ከኣ ሓንቲ ሙዚቃ ክገብረልኩም ዶስ እንታይ ይሕሸኩም? እንታይ ይሕሸኩም እስኪ ንገሩኒ። ኤኮ፣ ኤኮ። እቲ መዝሙር እንድሕር ሰሚዕኹሞ ሓይሊ እዩ፣ እንተሰሚዕኹሞ ከዓ ትርጉሙ ምፍላጥ ኣዝዩ ኣገዳሲ እዩ። ብመዝሙር ክንዓጹ ኢና። ስለዚ ጽን ኢልኩም ስምዑ። ሰሰናዩ ኣብ ናይ ጽባሕ ፕሮግራም የራኽበና። ኣኮኮ።